ኦኬ፣ ይስማዕ ኩሉ ተስፋ እገብር። ታንክ ዩ ኣጋይሽና፣ ክቡራት ኣጋይሽ። ኣብ ሪጋ ዘለኹም ሀዘት፣ ሀዘት ተዘይተጋጌ፣ ሀዘት ኣለኻ ዶ? 2015። ኦኬ፣ ናትካ እያ ማይክ፣ ክቡር ሓውና። ኦኬ፣ ነዊሕ እንድዩ፣ ከይትደኽሙ እምበሪ፣ ጽቡቕ መግለጺ ኢሉ ወሃብ ዘሎ። ከመይ ኣምሲኹም? ብኤውሮጳ ሕጂ ዳርጋ ምሸት እዩ ዘሎ እሞ፣ ከመይ ኣምሲኹም? ዳርጋ ከመይ ክትሓድሩ ኢኹም እዩ ዘሎ። ኣብ ዓድኹም ግን ብርሃን እዩ ዝኸውን መስለኒ። የቐንየልና ጋይሽና፣ ኣዝዩ ምቕሉል፣ ኣዝዩ ኣገዳሲ ዝኾነ ኣጀንዳታት እዩ እውን። ኣቀራርባ እውን ኩሉ ጽቡቕ እዩ ማለት እዩ። ገሌና እኳ እንታይ ኢና ንደሊ ዘለና፣ ፋስ ጌርኩም ምትር፣ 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 ምትር ተተብልዎ ክንደይ ምተሓጎስና። ነዚ ናይ ዲሲ ክራይሲስ፣ ካልእ እውን ገለ ኣሎ እውን ጽርብ ጽርብ እስክብሉልና እብል ኣሎ ከዓ፣ ጽርብ ጽርብ ክኣብልዎ ደሓን ኢኹም፣ ኣይትፍርሕዎ። ሓይሊ መንእሰይ ካብ ኩሉ ምፍራሕ ኣይፈቱን እዩ። ሓይሊ መንእሰይ ኣዝዩ ተባዕ እዩ። ዋላ እታ ሓድነትና እውን ካብኡ ዝገደደት እያ። ነገር ኣትር ኣቢልካን ቁርጽ ቁርጽ ኣቢልካን እዮም ዝፈትዎ። ኣነ ከዓ ከምኣ እየ ዝፈቱ። ንሓፍነት ሲ ክሳብ ክንደይ ደኣክል ኣሸጊርና ኣሎ እዩ ሕቶ ይመስለኒ። ሕቶይ ብንሓፍነት ዲና ንኸዶ ዘለና ዋላስ ውሕልነት እዩ እዚ? ካብ መሰረቱ ዘይተዓረየ ነገር፣ ካብ መሰረቱ ኢድ ዘእተውሉ ነገር ብምንም ተኣምር ክዕረ ዝኽእል ነገር ኣይኮነን። ንኣብነት ዝሓለፈ ቅነታት ብዛዕባ ናይዚ ናይ ዲሲ ክልተ ተኸራኸርቲ መጺኦም ነይሮም እዮም። ሓደ ኪዳነ ሓጎስ፣ ሓደ ከዓ ኣሲሄል። እቲ ዝነበረ እዚ ገዛ እዚ ርእይዎ እዩ ኩሉ፣ እቲ ሓቂ ከዓ እዚ ገዛ እዚ ፈሊጥዎ እዩ ኩሉ። ንሕና፣ ኣነ ከም ተወልደ ሃብተ ማለት እየ፣ ሕጂ ዝብሎ ብምንም ተኣምር በዚ ንኸዶ ዘለና እናተነሓሓፍና ዓዲ ክትዕረ ኣይኮነትን። ሃጓፍ ኣሎ ካብ ምባል መኮነን ሓወይ ኣዝዩ ተቐዲዱ ኣሎ። ከምቲ እታ ገነት ዝበለቶ ከልቢ እንድሕሪ ገለ ነገር ከፊቱ ሲ ዝብኢ ብቐሊሉ ክኣቱ ይኽእል እዩ ዝብል እዩ እሞ ኣዝዩ ኣዝዩ ዝብኢ ኣትይዎስ፣ ዳርጋ በሊዕና እዩ ዘሎ ተበልና ካብ ሓጢኣት ዝረሓቕና ኣይኮናን። ስለዚ እዚ ናይ ዲሲ ዳግማይ ተደይ ተሰሪዑ፣ ዳግማይ ኣብ መትከሉ ወይ ከዓ ኣብ ልዓቱ ተደይ ኣትዩ ብምንም ተኣምር ከስርሓና ኣይክእልን እሞ ከምታ ዝበልኩማ፣ ከምታ ዝመረጽኩማ በብኸተምኡን በብቲ ከባቢኡን ተወዲቡ ሕጋዊ ዝኾነ ውክልና ሒዙ እዚ ባይቶ ናይ ይኣክል ኣብ ዋሽንግተን ዲ wherever it is ዳግማይ ክስራሕ ኣለዎ እናበልኩ ክንደይ ደኣክል ነዚ ትብዓት እዚ ዝሓዝኩም ከተማታት ኣለውኹም እዩ ትሕተይ። ክንደይ ዝኣክል ከምዚ ናትኩም መርገጽ ዘለዎም ዋላ እኳ ደይስሕቶ እንተኾንኩ ክንደይ ዝኣክል ኣለዉ እሞ ገምጋም እስከ ሃቡና። ምኽንያቱ ኣየድልየናን ስለ ዝኾነ እዚ ናይ ባይቶ ተወዲቡ ዘሎ እየ ድብል ዘለኹ። የቐንየለይ። ማይክ ፍሪ። ክጅመር። ተወልደ፣ thank you so much። ኖ፣ ኖ፣ ናይ ምፍራሕ ኣይኮነን። እንታይ እዩ እቲ ጉዳይ? እቲ ቆልዓሲ እቲ መሸኒቱ ኣውፂኡስ ሑሕ ኢልዋ ነዲኡሲ፣ ኣይ፣ ንዕኡ ዝፈርሕ ዝኸውን ዳ ንዓኻ መዓስ መውለድኩኻ ኢሉ። ኖ፣ ኖ፣ ናይ ምፍራሕ ጉዳይ ኣይኮነን። እንታይ ደኣ ናይ ምጥንቃቕን እንውክሎም ከዓ ከተማታትን ምንቅስቃሳትን ስለ ዘለውና፣ ብኸመይ ኣገባብ ንሕዞ ኣገዳሲ እዩ። ናይ ግዜ ጉዳይ ከዓ ክህልዎ እዩ ማለት እዩ። እወ፣ እቲ ግዜ ምስቲ ኩነታትና ሓቅኻ ኢኻ። ግን ይኸይድ ኣሎ። ኣብ ከከተምኡ፣ ንኣብነት ኣብ ደንቨር ከምኡ ንገብር ኣለና። ሳውዘርን ካሊፎርኒያ ከምኡ ገብሩ ኣለዉ። ኣብ ዲሲ እውን ከምኡ ዝጀመሩ ኮይኑ ይስምዓኒ። ኣብ ሲያትል እውን። ስለዚ እቲ ጉዳይ እንደገና ምዝርራብ ከም ዘድልዮ ክስታይ ይግበር ኣሎ። ማለት ሲ፣ ሰፊሕ ወኸሳታትን ሰፊሕ ምዝርራባትን ይኸይድ ኣሎ። ሕጂ እዚ እንድሕር ተዓዊቱ፣ እቲ ናይ ባይቶ ይኣክል ተባሂሉ ተፈጢሩ ዘሎ ይፍተውዎ ኣይፍተውዎ፣ በቲ እሩም ኣገባብ ክቕየር ዝኽእል ምዃኑ ኣነ ብወገነይ ኣይጠራጠርን ከማን። ስለምንታይ? ጽቡቕ ምንቅስቃሳት ኣሎ፣ ጽቡቕ ተበግሶታት ኣሎ ኣብ ከከተምኡ። እቲ ሓላፍ ዘላፍ ዝበዝሕ ተረዲእዎ ኣሎ። ዝበዝሕ ግን ከምቲ ስክፍታታትና ኣብቲ ነቕምጦ ዝነበርና እቲ ይኣክል ከም ሓደ ናይ ዝተፈለየ ዕድመ ምንቅስቃስ፣ እቲ ቅድሚ ይኣክል ዝነበረ ከዓ ከም ናይ ዝተፈለየ ምንቅስቃስ ጌርካ ምርኣይ ኣሎ። ነዚ ቁሩብ ክነረድእ፣ ክንምህር፣ ግዜ ክንላዘብ ግዜ ከድሊ እዩ። ቁሩብ ግዜ የድሊ ይኸውን። ንኩሉ ብሓንሳእ ክንገብሮ እውን ከምቲ ኣንቲ ወገነት ትብሎ ዝነበረት ፉል ታይም ሰራሕተኛታት ኣይኮናን ኦፍ ኮርስ፣ ወይ ንዋሳእ ኣይኮናን ኣብዚ። ስለዚ ካብ ምፍራሕ ኣይኮነን። ኖ፣ ንምንታይ ክንፈርሖ? ተፈሪሑ ዝተገብረ ጉዕዞ ናፅነት ኣምፅአ ይብል፣ ግን እቲ ምፅእዎ ዘሎ ኣብ ህዝብና ኩላትና ንርድኦ እዩ። ስለዚ ኣነ እታ ሽሙ ክበካ ኣይክእልን፣ ፐርሰንታይል ክበካ ወይ ኮታ ክበካ ኣይክእልን፣ ግን we are working on it። ስራሕ ኣብ ከከተምኡ ይካየድ ኣሎ። ፅፉፍ ኣገባብ ኣተሓሕዛ ንክህልዎ ፃዕርታት ይካየድ ኣሎ። ወይ ሓደ ናይ ዳላስ ይብለኒ ኣሎ፣ ሞጎስ ንዕኦም። እሱ እዩ ከዓ እቲ politics is local ዝበሃል ዝገበርዎ ዓወት ንሱ እዩ። እቲ ከተማ እንድሕር ሓይሉ እቲ ስራሕ ሲ ኣብቲ ከተማ እዩ ዘሎ። ኣብቲ ከተማ ኢና ከዓ ንሕና ክንንቀሳቀስ ዝግባኣና እምበር ነቲ ናይ ዋሽንግተን ዲሲ ተዓረ ኣይተዓረ ፍረስ ኣይትፍረስ እንዳበልና ምቁያቕ ክንሕልፍ ኣይመረፅናን ኣለና። እሞ ተወልደ፣ thank you። ወዲ ኣለኹ እዚ። ኣነ ክኣትየ እሞ፣ thank you ተወልደ። እዚ ትደጋገም ኣላ ዋላ ኣብቲ እቲ ኮመንት ትፅሕፍዎ ዘለኹምም ናይ ምፍራሕ ኣይኮነን። ክንድርግሖ ንኽእል ኢና፣ ግን እቲ ከምኡ ኢልካ ኣግረሲቭ ኮይንካ ናይ ምዝራብ እንታይ ይመፅእ መሲልኩም? ናብ ፐርሰናል፣ ናብ ውልቂ ሰብ ካራክተር ክንኣቱ ኢና ማለት እዩ። ከለባ ገይሩ፣ ከምዚ ባ ገይሩ ክንብል ኣይንደልን ኢና። እሞ እሱ እስኻትኩም ክትርድኡልና ኣነ ይሓትት። ግን እቲ ፀገማታት ዝረኣናዮ ካባና ኣብዘርቬሽን ዝረኣናዮ ኣብቲ ኣኼባታት ኣቲና ዝረኣናዮ ነገራት ክዕረ ዝከኣል ነገር ብታህዋክ ተገብረ፣ ብስምዒት ተገብረ ነገራት ነጊርናኩም ኢና። እቲ ነቲ ፀገም ናይ ምፍታሕ ድማ ናብቲ ህዝቢ ክመፅእ ኣለዎ። እቲ ኩሉ ሰብ ኣብ ባይታ ወሪዱ ኩሉ ሰብ ዝዋስኣሉ ነቲ ከምቲ ክንብሎ ዝፀናሕና ንቅድም ነቲ ሽግር ነቲ ፀገም ከም ዘሎ እንድሕር ተኣሚኑሉ እሱ ናይ መጀመርያ ክሳይ ምእማን ፀገም ከም ዘሎ ምእማን ማለት ሕጂ ንሕና ኣይኮናን ክንኣምነሉ ወይ ኣይንኣምነሉ፣ ግን ኣብቲ ናይ ዲሲ ዘለዉ ዝነጥፉ ዘለዉ ኣብኡ ዘለዉ ሰባት ንሶም ክኣምንሉ ኣለዎም ንቅድም። ድሓር ናብቲ ህዝቢ ንሕና ኦፕን ከም ዝኾንና ድልየት ናይ ለውጢ ስለ ንደሊ ዘለና ንሕና ኦፕን ምኳንና። እዚ ድማ እቲ ኢሞሽን ንድሕሪት ገዲፍና ናህና ኣነ ገነት ከመይ ይስምዓኒ ንዕኡ ገዲፍና ኦብጀክቲቭሊ ክንሪኦ ክንክእል ኣለና። ባየስ እንድሕር ኣምፂና ሕጂ እወ ከለኡ ዝገብሮ ነበረ ከምዚ እዩ እንድሕር ክንብል ኮይንና ሜይቢ ንድርግሖ ንኸውን፣ ግን ሃናፂ ኣይከውንን እዩ። እሞ እቲ ክንሪኦ ዘለና እዚ ክዕረ ክእል እዩ። እቲ ሆፕ እዩ። ኣብቲ ከተማታትና ድማ ንገብሮ ነገራት ከዓ ንገብር ማለት እዩ። ሕጂ ንኣብነት ኣብ ሚኒሶታ ኣይሰደድናን ናብ ዲሲ። ስለምንታይ? ሕቶ ስለ ዝነበረና ማለት እዩ። ኣነ ብውልቀይ ሕቶ ስለ ዝነበረኒ እዚ ኣካይድኡ ነቲ ህዝቢ ኢልካ ንሱ ክትነግሮ ኣይከኣልን። ሕጂ ግን ኩሉ ናይ ዲሲ ዲስሚስ ገይርዎ ማለት ኣይኮነን። መፅናዕቲ ተገይሩ እቲ ሕጊ ከመይ ኣሎ፣ ስለምንታይ ኣብዚ ዘለና ሕጊ ኣለና፣ ባይሎ ኣለና፣ ብኡ ስለ ንምራሕ እቲ ሕቶ ነቲ ሰብ ንሰዶ፣ ናብ ዲሲ ይኹን ናብ ገለ ንሰዶ ሓላፍነት ኣሰኪምና ኢና ንሰዶ። እቲ ሓላፍነት ድማ እሱ ተሓታትነቱ ህዝቢ ዳ እምበር ነቲ ኣብ ዲሲ ዘሎ ኣይኮነን። ከምኡ ስለ ዝኾነ እቲ ንዛረቦ ዘለና ናይ ፍርሒ ገለ የብሉን። ኩላህና ቸንጅ ንደሊ ኣለና። ነቲ ዘሎ ድማ ብሃናፅነት ከነዕርዮ እንድሕር ክኢልና ብከምኡ ክዕረ ስለ ዝደለናዮ እዩ። የቐንየለይ፣ ወዲ ኣለኹ። ኦኬ፣ ታንክ ዩ ኣጋይሽና። ተዘይተጋጌ ክንቅፅል ዲና? ዝተረፈ እንተሎ ምልክት ክትቡና ኣጋይሽ። ወዲና እንተኮይንና ከዓ ናብ ቀፃሊ ሕቶታትና ክንሰግር። ኦኬ፣ ታንክ ዩ። ሰምበል ኣንጻር በላዕሊ ሰብ ሓንቲ ክትጽመመኒ፣ ሰምበል 9 ተዘይተጋጊ ኣለኻ ዶ? ሰምበል 9 ኣብ ሪጋ ስለ ዘለኻ እውን ዕድል። ኣለኹ፣ ኣለኹ። ስማዕ ኣለኹ ዶ? ስማዕ ኣለኹ ዓይሉ መምሰ። Thank you, thank you. ጽቡቅ ስማዕ። ሰላም፣ ሰላም ኩለኹም። ሰላም ጸጋይ፣ መኮነን ወገነት። ቅልጥፍ ኢለ ናብ ሕቶ ክኸይድ። መጀመርታ ጸጋይ ነጋሽ፣ ብዛዕባ ኣብቲ ርእይቶ ምስ ከድኩ ደሓን ዋላ ምስ ዶክተር ገብረ ዘይሰማምዓሉ ገለ ነጥብታት ኣሎ። ድሓር ግዜ ተፍቂዱለይ ክጸንሐ። ኣብ ሕቶ ግን ጸጋይ ነጋሽ፣ እቲ ፍልልይ ናይ ህዝባዊ ምላ ናይ GI እንድበልካዮ እንዳፈለጥካዮ ስለ ዝኾንካ ኸዓ ኣነ ሓቂ ኣይኮነን ኢለ ጥራሕ ደሓን ንዓ ክሰግራ እየ። እንተብራህካዮ ተመሊስካ ጽቡቕ ነይሩ። ጽቡቕ ጌርካ ስለ ትፈልጦ ማለት እዩ። ካልኣይ ኣይ ተዘይተጋጌ ሓደ ካብቶም ሰለስተ ወከልቲ ናይ ደንቨር ናይ ባይቶ ይኣክል ኢኻ። ኣብቲ ሓይሊ መንእሰይ ወይ ኣዝማሪኖ 10 መጀመርታ ስለ ዘይነበርኩ ማለት እዩ። ክትምልሰሎም ከለኻ ግን ዋላ ኣብቲ ሽሙ እውን ርግጸኛ ከም ዘይኮንካ፣ ባይቶ ይኣክል መስለኒ ኢልካ ክትዛረብ ሰሚዐካ እሞ ማዕረ ክንደይ እቲ ሓበሬታ ንጹር ዘይብልካ ስለ ዘይበርሃለይ በኣ። እንደገና ከዓ ኣረኣእያኻ ኣብ ልዕሊ ባይቶ ይኣክል ሰሜን ኣሜሪካ ከተነጽረለይ ምደለኹ። ካልእ ግን ሓንቲ ንዓይ ደሰከፈትኒ፣ ዋላ ሞኬ ዝጠቐሳ፣ ዋላ ጸጋይ ነጋሽ ዝተዛወር፣ ዋላ ዶክተር ገብረ እውን፣ እቲ መንእሰይ ኣነ ክሳብ ሕጂ ዝሰማዕክዎ፣ ንኣብነት እዚ ባይቶ ናይ ሰሜን ኣሜሪካ ሲ፣ ኣቦታትና፣ ኣነ ከማን ሲ መንእሰይ ኣይኮንኩን፣ ማእከላይ ዕድመ ኮይነ፣ ንዓይ ዝወልዱኒ ከይተረፉ ዓበይቲ ሰባት፣ ኣብ ክልቲኡ ውድባት ተጋደልቲ ዝነበሩ፣ ኣባል ካረንት፣ ሕጂ ኣብዚ ሰዓት እዚ ኣባል ውድባት ዝኾኑ ከይተረፈ ኣባላት ዘለውዎ እዩ እሞ፣ እተን ዝሃብኩመን ርእይቶስ ኣሰኪፈናን ንዓይ። መንእሰይ፣ እወ፣ እንዳነገርካዮም፣ ሰምበል ክቡር ሓው፣ ኣባል ባይቶ ናይ DC ዲኻ? መታን ርድኢት ክህልዎ ኣነ ዶ? እወ፣ እወ፣ እወ። ኣባል፣ እንኮላይ ኣብቲ ናይ ኮኦርዲኔቲንግ ቲም ኣባል ካብቶም ትሽዓተ ሓደ። ኦኬ፣ ግዝያዊ ጎን፣ PR ዝነበርኩ ተወልደ ሰለ፣ ተወልደ ሰለ እበሃል። ትኽክል። ሕጂ እንታይ ደልየ? ኣብኣ ቁሩብ፣ መኮነን እውን ኣብ ሻርለት ኣለዉ፣ ወከልቲ፣ ሰለስተ ወከልቲ ኣለዉ። ምስኦም እውን ከም ዝሳተፍ እየ ዝፈልጥ እሞ፣ ቁሩብ ኣጸቢቕኩም ኣነጽር ኣቢልኩም ሲ ኣረኣእያኹምን መደባትኩም ነዚ ናይ ሰሜን ኣሜሪካ ባይቶ ከተብርሁልና እሞ፣ ንኣብነት ሕጂ ኪዳነ ሓጎስ ብቐዳማይ ምስ ኣሴል ክዛረቡ ከለዉ ብዛዕባ ኣኽሊሉ ዘይተወከለ ምዃኑ ንጸጋይ ነጋሽ ሕተትዎ ይብል ነይሩ። ኣነ ኣርጊጸ ከም ዝፈልጦ ኸዓ ኣኽሊሉ ከማልን ጸጋይ ነጋሽን እዮም እቶም ሰለስተ ወከልቲ ናይ ደንቨር። እሞ ብዛዕባ እዚኣ እውን ተተብርሃልና ጸጋይ፣ ንሕጂ ወዲአ ኣለኹ፣ ኣብ ርእይቶ ደሓር ግዜ እንተፍቂዱለይ ክጸንሕ። Thank you. ኦኬ፣ ጸጋይ ተወልደ ስእለ ሰላም። ብዙሕ ኣኼባታት ተሳቲፍና ኢና። ንሰማማዓሉ ኣሎ፣ ብዙሕ ዘይንሰማማዓሉ ኣሎ። ኣብኡ ግን ክኣቲ ኮንኩን ሕጂ እተን ዳሕሮት ዝሓተትካየን፣ ጸጋይሲ ኣባል ናይቲ ናይ ደንቨር ወይ ናይ ኮሎራዶ ሽማግለ ኢኻ ትብል እያ። ኢንፋክት እዚኣ ክገልጻ እውን መደብ ነይርኒ። ካብ ሓተትካያ ግን መርሓባ፣ ቴንክ ዩ። ንሕና ከም ህዝባዊ ምልዓል ኤርትራውያን ንፍትሒ፣ ምናልባት ካብ መጀመርያ ኣትሒዝካ ተኸታቲልካያ ክትከውን፣ ምስዚ ናይ ዕለት 24፣ 25 ፍጻሜታት ናይ ኣብ DC ከመይ ከም ዝነበረ ተመክሮታትና ገሊጽና ኢና፣ ሰፊሕ ተመክሮታት ከኣ ኣቕሪብና ማለት እዩ። ኣነ ኣቦ ወንበር ናይቲ ህዝባዊ ምልዓዓል እየ። እቲ ኩሉ ንጽሕፎ ዝነበርና ጽሑፋት፣ ዘቕረብናዮ እማሜታት እውን ሓንሳብ ኮይንና ዝገበርናዮ እዩ። እሞ ነዚ ኩሉ ተረጊጹ ክኸይድ ከኣ ይርኢ ነይረ። ዓቢ ስክፍታ ከኣ የሕዲረ። ኣብቲ ናይ ደንቨር ክስታይ፣ እወ፣ ኣካቲዑ፣ የስ። ብሰንኪ እቲ ሃታ ሃታ ዝነበረ ግቡእ ናይ ውክልና ኣገባብ ሒዙ ከም ዘይነበረ ንሕና እውን ገምጊምናዮ ኢና ኣብ ናይ ዕለት 18 ነሓሰ ኣኼባና። ግን ንሕና ከም ኮሎራዶ ማለት እዩ እቲ መዓልቲ 24 ስለ ዝኣተወ ተመሊስና ኣኼባ እውን ክንገብር ስለ ዘይከኣልና ንሕና ሕጂ ንከማልን ንኣክሊልን ወከልትና ኣይኮንኩምን ክንብሎም ኣይንኽእልን ኢና። ስለምንታይ ሽዑ ተረቂሖም እዮም። ስለ ዘይተኣረመ ከዓ ንሳቶም ከይዶም እዮም። ሕጂ እውን ወከልቲ ናይ ኮሎራዶ ኮይኖም እዮም ከይዶም። እዚኣ ክገልፀልካ ስለምንታይ ተሪፍካ ክትብለኒ ትኽእል ኢኻ። ሓደ ዕግበት ኣይነበረንን ኣነ ዋላ ኣብቲ ኣመራርፃ። ሕጂ እውን እንታይ እዩ ዘሎ? ኣነ ከም ወኪል ናይ ኮሎራዶ ክኸውን ኣብቲ ባይቶ ሕጊ ክህልወና ኣለዎ። ንቐደም እቶም ወከልቲ እንታይ ክፍፅሙ እዮም ዝኸዱ ናብኡ? ብኸመይ ኣገባብ እዮም ክሰርሑ? ብኸመይ ኣገባብ እዮም ኣብቲ ውሽጢ እቲ ከተማ ዘሎ ምምሕዳር ክወሃሃድ ዝብል ሕጊ ክነርቅቕ ኣብ ስራሕ ኣለና። ክሳብ እዚ ሕጊ እዚ ተነፂሩ ንዓይ ከዕግበኒ ዝኽእል ክቃለሰሉ ዝኽእል ዝረክብ ግን ኣነ የስ ተወኪለ ኣለኹ። ግን ወኪል ኮይነ ክንቀሳቐስ ግን ቅድም እዚ ክፍታሕ ኣለዎ ዝብል ርእይቶ እዩ ዘለኒ። እዚኣ መሊሰልካ ክኸውን ተስፋ ገብር። ሓንቲ ግን ኣብ ዕለት 18 ነሓሰ ዝገበርና ኣኼባ ነቶም ተረቂሖም ዝነበሩ ንውክልና ምስቲ ኩሉ ጉድለታት ዝተገብረ እቲ ዝሓሸ ኣገባብ ንሶም ይቐፅሉ ኢልና እንደገና ከም ዝቕፅል ጌርና ኣለና። ስለዚ እቲ ኣብ ክትዕ ዝነበረ ኣብ ኪዳነ ሓጎስ ዘቕርቦ ዝነበረ ካበይ እቲ ሓበሬታ ረኺቦ ኣምናሹ ግን ብግቡእ ኣይተወከሉን ዝብል እንድሕር ኮይኑ ትውክልና በቲ ዝሪኦ ዘለኹ መዐቀኒ ኣብ ኩሉ ኣብ ደንቨር ዘይኮነስ ኣብ ኩሉ ኣይነበረን ኣብ ዝበዝሕ ንዕኡ እንድሕር ኮይኑ ጨሪሾም ካብ ደንቨር ኣይተመርፁን ዝበሃል እንድሕር ኮይኑ ግን ቁሩብ ተሸግረኒ። እዚኣ ከዓ ቁሩብ ናይ ጌጋ ሓበሬታ ነይራ እያ። ንሕና ከም ደንቨር ወከልትና ኣይኮንኩምን ኣይበልናዮምን ኣይበልናዮምን ኣይበልናን ከዓ። ስለምንታይ እቲ ዝነበረ ናይ ብጥቆማ ዝነበረ ተኣሪሙ እዩ ኣብ ዕለት 18 እሞ ምናልባት መሊሰልካ ክኸውን ይኽእል ተስፋ ገብር። ኣብዚኣ ካልእ ምምላሱ ብዙሕ ኣገዳሲ ኮይኑ ተሰማዓኒ። Thank you። መኮነን ክዛረብ እየ። ሰላም ተወልደ፣ thank you እቲ ሕቶ ዘቕረብካዮ። ኣነ እታ ካልኣይቲ ዘቕረብካያ ክምልስ። ብዛዕባ መንእሰያት ዝበልካዮስ ብዙሕ ኣሰኪፉኒ ኢልካ። Well፣ ብዛዕባ መንእሰያት I hope መቸም እቲ ሓበሬታ እውን መፃኩም ክህሉ ክኸውን እቲ ተፈጢሩ ዘሎ ጋግ ወላ ኣብዚ ኢንተርነት ኣብ መንጎ እቲ መንእሰይን ኣብ መንጎ እቶም ዓበይትን ወላ ሓንቲ ፍልልይ የለን። እቶም ከምኡ ፍልልይ ኣለዎ ዝብሉ ኣልዕል ኣቢሎም ነዚ ባይቶ ይኣክል ክቃወሙ ዝደለዮም እንታይ ብዙሕ ዘረባ ክሰምዕ ቀንየ ነገራትን ርኤ ማለት እዩ። ስለዚ ከምኡታት ይበሃል እንድዩ፣ ግን ኣብዚ ከተማና ክመፅእ ንሕና የስ ብዲሞክራሲያዊ ኣገባብ ብፅፉፍ ኣገባብ ኣብ ህዝባዊ ኣኼባ ዝመረፅናዮም ሰለስተ ወከልቲ ኣለውና። ኣብቶም ወከልትና ከዓ ዓብዪ እምነትን ዓብዪ ሚዛንን ኣለና። ንሕና ናይ ውክልና ሽግር የብልናን ኣብ ሻርለት፣ ኣብኡ ፀገም የብልናን። ሓደ። ካልኣይ ብዛዕባ መንእሰያት ብዝምልከት ጉዳይ እዚ ሓደ ካብቲ ሕጂ ብፍላይ ኣብዚ ንሕና ዘለናሉ ከተማ ዘጋጥመና ዘሎ ሽግር ንሱ እዩ። ንሕናን እቶም መንእሰያትን ክንሰግሮ ዘለና ከይዲ ኣሎ። ይህን ክንበሃል ኣለና፣ ክንወሓጥ ኣለና። I'm sure ሰኣን ምርድዳእ ኮይኑ ይስምዓና። ኣነ ግዜ እውን ኣይረኸብናን፣ ምናልባት ከምቲ ዝግባእ በብሓደ በብክልተ ረኺብና ከነዘራርቦም፣ እንታይ እዩ ሽግር፣ ኣብ ምንታይ ኢና ተፈላሊና ዘለና ኢልና ክንሓቶም በኣና። ኦፍ ኮርስ ኩላና ብስራሕ እውን ፅሙራት ስለ ዝኾንና እቲ ግዜ ኣይተረኽበን እምበር ኣብ ከከተማና እዚ ፀገማት የጋጥም ኣሎ። እቲ መንእሰይ ብዘይካ ናይ ባይቶ ይኣክል ካልእ ኣይንሰምዕን ኢና፣ ወይ ከዓ እቲ መንእሰይ ብዘይካ ናይ ባይቶ ይኣክል ካልእ ክሰምዕ ኣይደልን እዩ ይበሃለና ኣሎ። ሕጂ ንሕና ኣብዚ ከተማና እዚ ኣኼባ ናይ ህዝቢ ክንፅውዕ፣ ናይ ኣኼባ ናይ ህዝቢ ክንገብር መደብ ነይሩና። ግን ኖ፣ እንድሕር ኢኹም ዝመፃ የለን። እቲ መንእሰይ ብዘይካ ናይ ባይቶ ይኣክል ብዛዕባ ህዝባዊ ምልዓል ክሰምዕ ኣይደልን እዩ ማለት እዩ። ስለዚ በዚ ምክንያት ዝሓሰብና ኣኼባ፣ እዚ ሽግር እዚ ከም ዘሎ መጀመርያ ለን ዝበሃል ባይታ ዘየለና ሰባት ክንከውን ኣለና። እቶም ከምኡ ዓይነት ርእይቶ ዝህልወና፣ I'm sure እቶም ዓይነት ርእይቶ ኣለካ ኣይብልን እየ፣ ግን ርእይቶ ዘለዎም ሰባት ብማዕዶ ጥራሕ ግን እዚ ክተሓባበረና ኣብዚ ክሕግዘና ብዙሕ ኢና፣ ገሊኡ ተደናጊሩ ክኸውን ኣለዎ። መንእሰያት እንታይ ሽግርካ፣ ንምንታይ ኢኻ ኣብዚ ህዝባዊ ደሊ ኢለ ምስ ሓተትክዎ እንታይ ይበሃል ከሎ ውድብ ናይ መረዳእታ ፍልልይ ከም ዘላ ተዓዚበ ማለት እዩ። ስለዚ ብሓደ ወገን ናህና ድመት እዩ፣ ናህና ሕመም ግቡእ ጌርና ናብቲ ህዝቢ እዩ። ስለዚ ንስና ስራሕ ኣሎ፣ እዞም ንኣሽቱ እናነበርና ነዚ ጉዳይ እዚ ክንፈትሖ መደብ ኣለና። ግን ከም ሽግር ግን እዚ ሽግር እዚ ኣሎ። ኣብ ሻርለት ጥራሕ ኣይኮነን፣ ኣብ ኩሉ ከተማታት ብፍላይ ተጠርኒፉ ዝብሉልና ክእሉ እዮም። መርሓባ። ኦኬ፣ ክቡር ጋሻና ቁሩብ ትቋራርጽካ ጀሚራ ኣላ ኣብ መጠረሽታ። ደሓን ነይራ፣ ሕጂ ቁሩብ ትቋራርጽ ኣላ እታ ማይክ። ኦኬ፣ ክቡር ጋሻ መኮነን ሰምዓ እንተለኻ፣ ኣቶ መኮነን ሰምዓ እንተለኻ፣ ትቋራርጽ ነይራ እንድያ። ክንቅጽል ዶ ኣጋይሽና? ክንቅጽል ቅድሚ ምቕጻልና ግን ዕረፍቲ ክንበኩም። ኦኬ፣ ታንክ ዩ፣ ታንክ ዩ። እስከ ኣጋይሽ ቁሩብ ገለ ናይ 5 ደቂቕ ዕድል ክንበኩም፣ ብድሕሪኡ ክልተ ሰለስተ ሕቶታት ተቐቢልና ነቲ ናይ ሕቶ መድረኽ ክንዛዝሞ። ቅድሚ ምዝዛምና ናይ ሕቶ መድረኽ ግን ንዘለኩም መልእኽቲ ንህዝቢ ኤርትራ ተማኺርኩም ገለ መልእኽቲ ንክትሰዱ ኣብ መንጎ ናይ ዕረፍቲ ዕድል ክንበኩም ክቡራት ኣጋይሽ፣ ምኽንያቱ ንዝመጽእ ሕቶታት ኩሉ ብዘይ ክስታይ ክትምልስዎ ስለ ዝጸናሕኩም ገለ ቁሩብ ናይ ዕረፍቲ ግዜ ሂብና ንዓኹም እውን ክትማኸሩ ከመይ ይኸይድ ኣሎ እቲ ናትኩም ሰሚናር ዕድል ክትረኽቡ። ሓድነትና ደሓንታ። እወ፣ እወ፣ ጎን ጋሻና ድሕሪ እታ ደቂቕ ወይ ክልተ ሰለስተ ደቂቕ ብድሕሪኡ ግን ደሓን ቁሩብ ዕረፍቲ ወሲድኩም ከዓ ክትማኸሩ ከመይ ነይሩ እቲ ሰሚናር፣ ደሓር ዝቐርባ ክልተ ሰለስተ ሕቶታት ዛዚምና ናብቲ መልእኽቲ ንህዝቢ እውን ዕድል ክትረኽቡ ገለ ክስታይ ጌርኩም ክትመፁ። ጎኦን ክቡር ጋሻና ኣቶ ጸጋይ። እውን ክንደክም ኢና፣ እንድሕር ደኺምና ከዓ ጸገም ኣሎ ማለት እዩ። ንተወልደ ስእለ ግን ኣብቲ ናይ ይኣክል፣ መቸም ቃልሲ ወይ ይኣክል ሓሳብ እምበር ዕድመ ዝፈሊ ኣይኮነን። ኣግሪ ለውጢ ሓሳብ እዩ እምበር ናይ ዓብይን ናይ ንእሽቶን ከም ዘይኮነ እርዳእ። ግን ኩሉ ርድኦ ዶ ነዚ? ምናልባት የሸግር። ስለዚ ብቁፅሪ ክንድዚ ዓበይቲ ኣለውና፣ ክንድዚ ንኣሽቱ ኣለውና ቁፅሪ ኢንፋክት መለክዒ ክኸውን ኣይክእልን እዩ። ሓሳብ እዩ፣ ኣተሓሳስባ እዩ። ይዕበዩ ይንኣሱ፣ እቲ ኣተሓሳስባ እቶም ዓበይቲ እውን ኣብቲ ናይ ዓበይትን ናይ ንኣሽቱን ፍልልይ እንድሕር ኣልዮም ይጋገዩ ኣለዉ። እቶም ንኣሽቱ እውን ኣብቲ ናይ ዓበይትን ናይ ንኣሽቱን ፍልልይ ብዕድመ ጥራሕ፣ ብዕድመ፣ ብሓሳብ ዘይኮነ፣ ብኣተሓሳስባ ዘይኮነ፣ ብዕድመ ይፈላለዩ እንድሕር ኣልዮም ጌጋ። ስለዚ ተወልደ እንታይ ኢልካ ክንዚ ዓበይቲ ኣለውና ክንዚ ንኣሽቱ ክስታይ ክትገብሮ እውን ኣይትኽእልን ኢኻ። ናይ ቁፅሪ ኣይኮነን ናይ ኣተሓሳስባ እዩ። Thank you። ሃይለ መንእሰይ ንእሽተይ ከብርህ ክፍትን ዶ? ንፀጋይ ነጋሽ ፍቀድ ድያ? ኖ መብርሂስ ደሓር ክንገብራ። ሕቶ ድዩ ቀሪቡ ነይሩ ሓውና? ነታ ሕቶ ሓቲተ ነይረስ ነታ ሕቶ እየ ከብርሃሉ። ፀገም ኣይኮነን። ክቡር ጋሻና ኣቶ ፀጋይ ነጋሽ ደይቡ እሞ ምሳይ ኣብ ማይክ ደይቡ እሞ መብርሂ ዘድልያ ሕቶ ሓቲትኩም እንተኾንኩም ንሓውና ሰምበል ዕድል ክህቦ። ሓቲትኩም ነይርኩም እንተኾንኩም ንዑ ዕድል ኣነ ሓተትኩ እዚ ዓበይቲ ክንዲ ዝንኣሽቱ ኢሉ ቆፅር ስለ ዝነበረ እቲ ቁፅሪ ኣይኮነን እቲ ኣተሓሳስባ እዩ። ቁፅሪ ኮንኩን ሂበ እየ ክብለካ ደልየ ፀጋይ። ቁፅሪ ኮንኩን ሂበ ካብ ኩሉ ክሊ ዕድመ ከም ዘለዉ ጥራሕ እየ ኣንፊተ ኣነ። ምክንያቱ እቶም ንኣሽቱ ሲ ነጥቡና ደስምዕ ርእይቶ ስለ ዝሰማዕኩ እየ ንዓይ እሞ ኣነ ዝነፅግ መንእሰይ ርእየ ስለ ዘይፈልጥ እሳሲ ቅንዕቲ ኮይና ስለ ዘይሰማዐትኒ እያ ኣነ ብመልክዕ ሕቶ ዘቕረብኩዋ። እቲ ባይቶ ይኣክል ከም ትፈልጦ ንስኻ ሲ ኣብ ኩሉ ክሊ ዕድመ ዘለዉ ኤርትራውያን ዝሓቆፈ እዩ። ኣነ ፐርሰናሊ ህዝባዊ ምንቅስቃስ is all about momentum ነው። ነቲ ብፍላይ ናይ ይኣክል ሕጂ ዋላ ከም ብሓድሽ ተፈንጢሑ ክስራሕ ፀገም የብለይን። ግን ሞመንተም ሉዝ እንድሕር ጌርናዮ we may not be able to gain it again። ክቡር ሰምበል ንጋሻና እንዲ እቲ ዋና ናይ መድረክ ሎሚ ሰለስተ ክቡራት ኣጋይሾም። ሰምበል ምስ ኩሉ ኣኽብሮት እውን ከም ኣባል ባይቶ ናይ ዲሲ ካብቶም ትሽዓተ ምስቶም ትሽዓተ ኮንካ ክትመፅእ ወይ ከዓ እቶም ካብቶም ትሽዓተ ክመፁ ንዝኽእሉ ክቡር ዝኾነ ዕድመ ሰዲድናልኩም ኢና። ሕጂ እውን ንዕኡ ተጠቂምኩም ኣጋይሽ ክንዕድም ከለና እቲ ናይ ዲሲ ክስታይ ክትህቡ ካብ ትመፁ I think ሕጂ እውን ደጊመ ብሽም ሕድሪ ጀጋኑና ክቡር ዕድመ ሰዲድናልኩም ኢና። ነቶም 7፣ 9፣ 15፣ 35፣ 100ን ገለን ወይ 80ን ገለን ካብኣቶም ወኪልኩም ሓደ መዓልቲ እውን ነቲ ተበጊሱ ዘሎ ህዝባዊ ቃልሲ ኣብ ዲሲ እንታይ ይመስል ንዝብል ሕቶ ሓላፍነት ተሰኪምኩም ዘለኹም ክትመፁና ሕጂ እውን ደጊመ ከዘኻኽር ጥራሕ እየ ዝፈቱ። ከዘኻኽር ክቡር ሓውና ሰምበል ካብቶም ትሽዓተ ኣባላት ካብ ኮንካ ኣርባዕተ፣ ሓሙሽተ ወይ ሽዱሽተ ወይ ትሽዓተኹም ክትመፁ እዚ ገዛ ዕድመ ሰዲድልኩም እዩ እሞ ተጠቀሙሉ። ተጠቀሙሉ ነቲ ዕድመ ዝሰደደልኩም እዚ ገዛ መፂኹም ብትሽዓተኹም ብ35ኹም ብ80ን እቲ ባይቶ ዝቆመ ብምልኡኩም መፂኹም ክትጥቀሙሉ እዚ ገዛ ኣፍ ደገን ባይታን ከፊቱ ኣሎ። ሕጂ እውን ከዘኻኽር ጥራሕ እየ ክፍትን። ኣጋይሽና እታ ሕቶ ናይ ሰምበል ዘቕረብኩማ ተመሊሳ እንተኮይና ናብ ካልእ ሕቶታት ቅድሚ ምስጋርና ክትመሃሩ ክትላዘዩ ቁሩብ ነቲ ዝነበረ ሕቶታትን መልስን ገምጋም ክትገብሩ ቅድሚ ናብ ክልተ ሰለስተ ሕቶታት ሰጊርና መደምደምታ ንገብር ዕረፍቲ ክበኩም ኣፍቅዱለይ። ከተዕርፉ ከተዕርፉ ክትግምግሙ ከዓ ሰለስተ ሰባት ስለ ዝኾንኩም ኮፍ ኢልኩም ባዕልኹም ክትግምግሙ ከመይ ነይሩ ሰሜናርኩም ሕጂ እውን ተን ተሪፈን ዘለዋ ሓደ ክልተ ሕቶታት ዕን ከመይ ጌርኩም መሊስኩም ናብቲ ቀንዲ ኣገዳሲ መልእኽቲ ንህዝቢ ካብቲ ዝተላዕለ ሕቶ ንዓኹም መደብ ክንበኩም ቁሩብ ዕረፍቲ ክንበኩም ኢና ኣንሒናልኩም ግን ብሓንሳእ ሰለስተ ስለ ዝነበርኩም መቒልናዮ እቲ ግዜ። ኦኬ፣ ክልተ ንኽእል ኢና። ኣጋይሽ ተመፂኦም ክልተ ሕቶታት ክህልዋና እየን ማለት እዩ ኣብ ሪጋ ዘለዉ። ብድሕሪኡ ናብ ርእይቶን ለበዋን ክትሰግር። ኣንጻር በዓል ሰብ ኣለኻ ዶ? ኣንጻር በዓል ሰብ። ኣነ መፅየ ኣለኹ ገነት። ኦኬ፣ ታንክ ዩ ክብርቲ ሓፍትና ገነት። ካልእ ምልክት እውን ኣለና ብሉ ኣለዉ። ክንቅፅሎ። ኣንጻር በዓል ሰብ ኣለኻ ሕቶኻ ከተቕርብ መድረኽ። እስኪ ምልክት ግበሩለይ ይስማዕ ዘሎ። ኦኬ፣ ሰላም። መጀመርያ ሰላም ናይ እግዚኣብሔር። ፈትዉና ጸልኡና ሰላም። ኣጋይሽ ስለ ትትዎ ዘለኹም መጀመርያ ሰላም። ኣነስ እንታይ እየ ክብል ደልየ? ስሕቕ ኣለኻ ኣንታ ርእሲ ዓካ። እንታይ እየ እቲ ሕቶይ? እሺ። ኣብ ክስታይ እባ ኺድ፣ ኣብ ሪኮርድ ስለ ዘላስ በጃኻትኩም ኣብታ ሕቶ ጥራይ ኪድ ግብሖ። ኦኬ፣ ሕራይ ሕራይ፣ ኣብታ ሕቶ ክንኣቱ ሕራይ። ኣነ ሕቶይ እንታይ ክሓትት ኣጋይሽ፣ መጀመርያ ሰላም እሞ ስለቲ ግዜኹም ትገብርዎ ዘለኹም መጀመርያ የቐንየልና። ሓንቶይ ሓቲትዋ ነይሩ ኣዝማሪኖ፣ ብዛዕባ እየ ክሓትት። ብዛዕባ እዚ ናይ ትግራይ ሚድያ ዝገብርዎ ዘለዉ ሕጂ ኣብዚ ግዜ እዚ ጎስጓሳት ንዓይ ቁሩብ ሓደ ነገር ክሳይ ዝገብረኒ ኣሎ። ሕጂ ምስታ ዝሓተታ ኣዝማሪኖ፣ እዚ ተፈታዊ ዝበሃል ኣባልኩም እንድሕር ኮይኑ ማለት እዩ። ብዛዕባ መንነት ብዙሕ ጎስጓሳት እዮም ዝገብሩ ዘለዉ ሕጂ ኣብዚ ሰዓት እዚ ተጋሩ። ንሱ ከዓ ኣብዚ ፌስቡክ ብብዝሒ ሰብ ዝዕዘቦ ዘሎ ብዛዕባ መንነትን ብዛዕባ፣ ኣብነት ክገልፀልኩም፣ ሓደ ኤርትራዊ ሲ ትግርኛ ይዛረብ፣ መንነት ትግራዋይ፣ ዜግነተይ ከዓ ኤርትራዊ እንተበለሲ እንታይ ፀገም ኣለዎ እንዳበለ ጎስጓስ ዝገብር ኣሎ ኣብዚ እዋን እዚ። ሕጂ ሲ ኣባልኩም እንድሕር ኮይኑ ሲ የራጉደሎም ዶ ኣይኮነን ዘሎ ኣብዚ ሰዓት እዚ ነዞም ሚድያ ናይ ተጋሩ? ሕጂ ኣባልኩም እንድሕር ኮይኑ ሲ ቀይዲ የብልኩም እንዲ፣ ልጓም የብልኩም እንዲ። እዚ ሰብ እዚ ከምዚ ዓይነት እዩ ዝበሃል ክገብር ሲ፣ ጎስጓስ ክገብር ሲ ልጓም የብልኩም እንዲ። ሓንቲ እዚኣ ሕቶ እዚኣ። ካልኣይቲ ሕቶ ከዓ፣ ቅድሚ ሕጂ ተዓዲሙ ዝመፀ ጋሻ ነይሩ እዚ። እሱ እውን ኣብ ፌስቡክ እዩ ብዙሕ ግዜ ዝዛረብ። 07 ትብል ሓንቲ ኮድ ኣምፂኡ ነይሩ። ነዛ 07 ክገልፃ ክትንትና ኣይከኣለን እሞ ኣነ እኮ ፈልጣ እየ ድሓር። እቲ ሸውዓተ ድብሎ ዘሎ ኣኮሎ ጉዛ እዩ ዝብል። ኣብቲ ምርጫ ብብዝሒ እቶም ሸውዓተ ዝበሃሉ ኣኮሎ ጉዛ ድዮም ተመሪፆም ብልክዕ? ብዛዕባ እዚኣ ኸ ክትንትንዋ እስኪ። የቐንየለይ፣ እዚአን እየን ሕቶይ። ኦኬ፣ ሕቶኻ፣ ኣጋይሽና ከም ንዕኦም ዝመስሎም ዘይኮነስ ከም ዝጥዕሞም ክምልስዎ እዮም። ኣባል ባይቶ ግን ሰምበል 9 እዩ። እታ ሕቶ ናትካ ናብ ሰምበል 9 ተተቕንዓ ዝበለጸት ምስ ኾነት። ኣጋይሽና ግን ኣባላት ባይቶ ኮይኖም ንባይቶ ዲሲ ዝውክሉ ኮይኖም ኣይኮኑን መጺኦም፣ ግን በቲ ንዕኦም ዝመስሎም ክምልሱልካ ከም ኣባላት ባይቶ ጌርካ ስለ ዝቐረብካሎም እቲ ሕቶኻ። ኣባል ባይቶ ሰምበል 9 ኢሉ ኣትዩ ዘሎ፣ እሱ ኣባል ባይቶ እዩ ካብቶም ትሽዓተ። ኣጋይሽ፣ እታ ሕቶ ናይ ኣንጻር በልዓቲ ሰብ እንተሰሚዕኩማ መድረኽ ንዓኹም። ሰምበል 9 ኣለኻ ተኾንካ ኢድካ ተልዒልካ እውን ድሕሪ ኣጋይሽና እታ ሕቶ ናባኻ ዝቐንዐት እያ መስለኒ፣ እንተዘይተጋግየ ናብ ኣጋይሽና ኣይኮነትን። ኣባል ባይቶ ስለ ዝኾንካ ንስኻ ክትምልሳ ትኽእል ኢኻ። ክፋል ናይቲ ጋሻ ዕዱምና ወይ ከዓ ጋሻና ተሳታፊ ዝሓተቶ። ሰምበል ትሰምዓኒ እንተለኻ ሰምበል 9 ኢድካ ሓፍ ከተብል እሞ ነጋይሽና ቅድሚ ምሃበይ እታ ሕቶ ሰምበል ኢድካ ሓፍ ኣቢልካ፣ ንዕኦም ትምልከቶም ሕቶ ክምልሱ እዮም፣ ንዕኦም ዘይትምልከቶም ሕቶ ከዓ ናፃ እዮም፣ ከም ድላዮም ገይሮም ክሰግርዋ ማለት እዩ። ሰምበል 9 ትሰምዓኒ እንተለኻ ፕሊስ ምስ ኩሉ ኣኽብሮት ኢድካ ሓፍ ከተብል እሞ ኣባል ባይቶ እየ ኢልካ ስለ ዝበልካኒ እታ ሕቶ ኣይ ቲንክ ናይ ተፈታዊ ናባኻ ዝቐንዐት ክትከውን እያ ማለት እዩ። ምኽንያቱ ኣጋይሽና ኣባል ባይቶ ኣይኮኑን፣ ንባይቶ ወኪሎም እውን ኣይመፁን ሎማዓንቲ። ኣጋይሽ እቲ ሕቶ ናይ ጋሻ ናይ ሓታቲ ከም ዝሰማዕኩሞ ገይርኩም መልስዎ። ንዓኹም ዘይምልከተኩም ሕቶ ከዓ ነቶም ዝምልከቶም ሕቶ ኣብዚ እውን ብኣካል ምሳና ስለ ዘለዉ ኣባል ባይቶ ንዕኦም ክንገድፈሎም ኢና። ታንክ ዩ። ይስማዕ ዶ ኣለኹ ጸጋይ? ይስማዕ ኣለኹ ዶ? ኦኬ። እታ ቀዳመይቲ ሕቶ፣ ሓደ መንእሰይ እውን ተረዲኣትካ ኣላ፣ ንዓና ትምልከት ሕቶ ኣይኮነትን። እቲ ካልኣይ ሕቶ ርእይቶ ክንበሉ ግን፣ ክበሉ ግን ኣገዳሲ ኮይኑ ይስምዓኒ። ስለምንታይ፣ ተናኺፍና ኢና፣ መሰረታዊ፣ ኣብቲ መሰረት እንድሕር ጌጋታት ኣሎ፣ ሃታ ሃታ ፈቲኹሞ ኣለኹም እንተ ደኣ ኣልዩ ንጌጋታት ክፍጸም ክትግበር፣ እቲ መሳኹቲ ኩሉ ክፉት እዩ ማለት እዩ። ሕጂ ገሊኦም ብግርህነት፣ ገሊኦም ከዓ ብጉርሒ ክጥቀምሉ ዝኽእሉ መሳኹቲ ኣሎ ማለት እዩ። ስለዚ ንሕና ኣብ ከምቲ እቲ ናይ ኣውራጃ ናይ ገለ ናይ ገለ ዝብል ኣቲና ክንከታዕ ፍቓደኛታት ኣይኮናን። ሓንቲ ነገር ክንብላ እንደሊ ግን እቲ ኣገባብ ይፅረ ይፅፈፍ። ብኣገባብ ብዲሞክራሲያዊ ኣገባብ ብልጫታት ኣልየዎም ካብ ሓደ ሃይማኖት፣ ካብ ሓደ ኣውራጃ፣ ካብ ሓደ ዓዲ እንድሕር ተመሪፆም ኣነ ፀገም የብለይን ብወገን። እቲ ፀገም ዝኸውን ዘሎ ሕጂ እቲ ኣገባብ ኣሰራርሓን ኣገባብ ኣብ ምድላዋት ቀሰል ነፅፍፎ ንርኣዮ እንዳበልናዮም ከለና ከይሰምዑ ምኻዶም፣ ስለዚ ሓላፍ ዘላፍ ክፍጠር ኣኽኢልዎ ወይ ሽግራት ክፈጥር። ስለዚ እንታይ እዩ እቲ ነገር? ሕጂ ግን እዚ ሽግር እዚ ፈጢሩ ኣሎ ዶ? የስ። እዚ የዛረብ ኣሎ ዶ? የስ። ክእረም ኣለዎ ግን እዚ። ስለምንታይ ጌርናዮ ኢና ዝበለ ሰብ ዝበለ ይበል ኢልካ እንድሕር ኣፍ ልብኻ ነፊሕካ ክትከይድ ኮንካ፣ that's wrong፣ ጌጋ እዩ። ስለምንታይ? ካብቲ ኣተሓሳስባ ናይ ህዝብና፣ ኣረኣእያ ናይ ህዝብና ወፃኢ ክንከይድ እንድሕር ኮይንና፣ then ኣብ ቃላይ ክንኣቱ ኢና ማለት እዩ። We have to respect the norms፣ ኖርምስ ዝበሃል we have to respect። ስለዚ እዚ ሃስያታት የምፅእ ኣሎ ዶ? የስ፣ የምፅእ ኣሎ። ግን ንሱ ድዩ እቲ መሰረታዊ መከተሊ? ኣነ ኣይመስለንን። ኣብቲ ኣገባብ ኣካይዳ ኣሰራርሓ ጌጋታት ስለ ዝነበረ ንዝኾነ ክፅይቕ ዝደሊ፣ ንዝኾነ ዘይሃገራዊ ነገራት ክገብር ዝደሊ እኹል መስኮታት ዝነበሮ እዩ። ስጋብ ኣሰራርሓ እዚኣ ክብል ዝደሊ ንሕና ኣብቲ ቀንዲ ጉዳይ ኣብ ምዕራይ ንቃለስ። ብሓባር ክንቃለስ ኣለና። ሓደ ኣውራጃ ንኤርትራ ነፃ ክውፅእ ኣይክእልን እዩ። እተን ሰለስቲአን ኣውራጃታት ተደሚረን ንኤርትራ ከድሕና ኣይክእላን እየን። ናይ ኩሉ ኤርትራዊ ተሳትፎ ክደሊ እዩ። ስለዚ ፃዕርታት ከድልዮ እዩ። የስ፣ እንዳበልካ ፃዕርታት የድልዮ፣ ወኸሳታት የድልዮ፣ መታን ከምዚ ዝኣምሰለ ነገራት ከይፍጠር። እንተ ደኣ ዝኾነ ይኹን ኢልካ ከድካ ግን ከምዚ ዝኣምሰለ ነገራት ይፍጠር፣ ዘይተደላይ ባክላሽ ይፈጠር። ስለዚ እቲ ባክላሽ ይሃስየና ኣሎ ንኩላትና ኣብ ኩሉ እቲ ቃልሲ ይሃስዮ ኣሎ። ስለዚ ንዕርዮ ንብል ኣለና። Thank you። ኦኬ፣ ድምፂ ኣሎ ዶ ክቡራት ተኸታተልቲ? ኣጋይሽና ድምፂ ወዲቓቶም ድያ ወይ መምላእታ ወዲኦም? ድምፂ የለን። ኦኬ፣ እስከ ኣሎ፣ ትሰምዕዎ ኣለኹም? ወፂአ ክኣቱ መታናን። ኦኬ። ሄሎ። ትስምዕ ኣላ ሕራይ። ገነት። ኦኬ፣ ኣነ እንታይ እየ ክምልኣላ ዝደሊ ኣብታ ናይ ኣውራጃ ዶ ናይ ገለመለ ዶ ዝብል ዘሎ፣ ከም ኩሉ ፀገም ዝፈጥር ኮይኑ ክረአ ይኽእል እዩ። ኩሉ ፀገም ናይ ካልእ ፀገም እዚ ሕጂ ንብሎ ዘለና ኢትዮጵያውያን ኣዋትዮም ኢልና ከም ፀገም ክንሪኦ ከለና ነቲ ፀገም ግን ኦብጀክቲቭሊ መፍትሒ ክንደልየሉ ኣለና። ከምዚ ሕጂ ፀጋይ ክብሎ ዝፀንሐ እንታይ እቲ ስትራክቸር እዩ ክረአ ዘለዎ። ሕጂ ኣነ ኣይኣምንን እየ፣ ወዲ ኣከለ ጉዛይ ኣበይ ኣሎ እንዳበሉ ተናድዩ ኣብኡ ዝኣተወ ኣይኣምነሉን እየ። እሱ ኣነ ግን እቲ ስትራክቸር ብከመይ እዩ ከይዱ፣ እቲ ሰንሰለት፣ እቲ ፍሬምወርክ ክንሪኦ ኣለና። እቲ ፍሬምወርክ እዩ ነዚ ነገር ክምልሶ ዝኽእል እሞ፣ ነዚ ድማ ቁሩብ እንተርቴይን ኣይንግበሮ። ስለምንታይ ፈላላይ ስለ ዝኾነ፣ ኣብ ህዝብና ፈላላይ ስለ ዘምፅኣልና ንዓና ኣየርብሓናን እዩ። እዚ ስርዓት ክጥቀመሉ እዩ፣ ከምቲ ሰሚዕኩሞ ዘለኹም እቲ ሰብኣይ ተጠቒሙሉ እዩ ነዚ። እሞ ንዑ እንተርቴይን ኣይንግበሮ። ግን ከምኡ ክብል ከለኹ ነቲ ፀገም ኣይንፍትሓዮ ማለተይ ኣይኮነን፣ ወይ ሸፋፊና ንሕለፎ ማለተይ ኣይኮነን። ግን ነቲ ስትራክቸር ክረአ ኣለዎ። ከመይ ገይሩ እዩ ናብኡ በፂሑ? እዚ ከምዚ ዓይነት ስክፍታታት ከምፅእ ዝኸኣለ ኣሎ ይብልን እየ ዘለኹ። ኣጌን ግን እቲ ስክፍታታት ከምፅእ ዝኸኣለሉ እቲ ስትራክቸር፣ እቲ ፍሬምወርክ ከመይ ገይሩ ኣብኡ በፂሑ? ከምቲ ካልኣት ፀገማት ዘምፅእስ ከመይ ገይሩ እዩ ኣብኡ በፂሑ ኢልና ክንምርምሮ ናይ ኩላህና ሓላፍነት እዩ ይብል። የቐንየለይ፣ ወዲ ኣለኹ። እስማዕ ኣለኹ ደ መኮነን? Okay, thank you. Well, እዚ ዓብዪ ኣርስቲ ሕቶ እዩ። ኢንፋክት እዚ ሲ ምናልባት እቶም ብዛዕባ እዚ ጉዳይ እዚ ትምህርቲ ዘለዎም ሰባት ምንቕቓሕ ኣስተምህሮ ክህቡና ሓጋዚ ኮይኑ ይስምዓና ኣነ። እዚ ዓብዪ ኣርእስቲ እዩ። መፅናዕቲ ዘድልዮ፣ ጥንቃቐ ዘድልዮ ኣርእስቲ እውን እዩ። ግን ገለገለ ነጥብታት ግን ከቐምጥ እየ ብዓቕመይ በቲ ዝርድኦ ማለት እዩ። ሓደ መጀመርያ ብዛዕባ ኣውራጃታት ክንዛረብ እንከለና እንደገና ሕጂ ከዘኻኽሮ ዝደሊ ነዚ ገዛ ኤርትራ በዘን ሰለስተ ኣውራጃታት ዝቆመት ሃገር ኣይኮነትን። መጀመርያ እዛ ክንዝክር ኣለና። ሓማሴን ዶ ሰራየ ዶ ኣከለጉዛይ ዶ ኢልና ክንካሰስ እንከለና እቲ ዝዓበየ ክፋል ናይ ኤርትራ ንርስዖ ኣለና። ስለዚ ኣብዚ መጀመርያ ከነስተብህል ኣለና እንታይ ኢና ንብል ዘለና። ካልኣይ ሎሚ ኢትዮጵያ ንረኣዮ። ኣብ ኢትዮጵያ ሎሚ ኢትዮጵያ ከም ሃገር ከም ህዝቢ ሓደ ሃገር ሓደ ህዝቢ ኮይና ክትቅፅል ድያ ኣይትቕፅልን እያ ኣብ ዝብል ዓብዪ ናይ ኩነታት ወዲቓ ኣላ። ምክንያቱ እቲ ናይ ኢትዮጵያ ፖለቲካ ኣብ መንነት ዝተመርኮሰ ፖለቲካ ስለ ዝኾነ፣ እዚ ኣብ መንነት ዝተመርኮሰ ፖለቲካ ከዓ ኣዝዩ ሓደገኛ እዩ። ኣብ ኤርትራ ኣነ ኣብቲ ዕድመይ ዝፈልጦ ማለት እዩ፣ ኣብ መንነት ዝተመርኮሰ ፖለቲካ ኣይፀንሐን። ምናልባት ቶታሊ እቲ ወገናዊ፣ ሃይማኖታዊ፣ ኣውራጃዊ፣ ብሄራዊ ዝምባሌታት ወይ ከዓ ገለገለ እዋናት ፍልልያት ኣይነበረን ማለት ኣይኮንኩን። ግን ብሓፈሽኡ እቲ ናይ ኤርትራ ፖለቲካ ብኡ ዝግለጽ ኣይነበረን። ስለዚ ሕጂ እውን ንሕና ካብዚ ኣተሓሳስባ እዚ ክንጥንቀቕ ኣለና። ባይቶ ድዩ ተመሪፁ ዋላ ካልእ ድዩ ተመሪፁ፣ መን ካበናይ ኣውራጃ እዩ፣ መን ካበናይ ዓዲ እዩ ኢልና እንድሕር ክንሓትት ንጅምር ኮይና it's a very slippery slope። ክንጠፍእ ኢና፣ ኩላህና ኢና ክንከስር፣ ኩላህና ኢና ኣብዛ ጉዳይ እዚኣ ክንከስር። ስለዚ ኣነ እታ ንኩላህና ሓደራ ዝብላ እንታይ እያ? ንሕና ነዚ ብኸመይ ንብድሆ ዘለና? ወል እቲ ክንብድሆ ዘለና ከምታ ገነት ክትብላ ዝፀንሐት እያ። መጀመርያ ንሕና ነቲ ስትራክቸር ነቲ ቅጥዒ ንዕኡ ኢና ከነፅፍፍ ዘለና። ንዝኾነ ምርጫ ቅድሚ ምግባሩ ብሃታ ሃታ ቅድሚ ሰብ ስለ ዝተኣከበ ባይቶ ኣቑምና ንኺድ ወይ ከዓ ሰብ ስለ ዝተኣከበ መሪሕነት ኣውፂና ንኺድ ኣብ ክንዲ ዝኸውን መጀመርያ ቁሩብ ርግእ ኢልና እቲ ክማላእ ዘለዎ ረቋሒታት ኣማሊእና፣ ኩሉ ሰብ ብክርዕመሉ ዝኽእል ኣገባብ ዓንዲ ሕግና ኣርቂቕና ቅዋምና፣ ሕጂ ባይ ዘ ወይ ቅዋም ቅዋም ክብል እየ እሞ እቲ ቅዋም እዚ ናይ ኤርትራ ቅዋም ማለት ኣይኮንኩን ኣነ፣ ነዚ ሕጂ ዘለናሉ ኩነታት ዝገዝእ ሕጊ ወይ ከዓ መምርሒ ዓንዲ ሕጊ ማለት እየ። ንዕኡ ኣዳሊና መሪሕነት እንተ ደኣ መሪፅና እሞ እቲ ፕሮሰስ ከዓ እንድሕር ትራንስፓረንሲ ኣልይዎ ኮይኑ ተሓታትነት እንድሕር ኣልይዎ ኮይኑ ፅባሕ ንግሆ ዋላ ኩሎም ካብ ሓደ ቦታ እንተመፁ ዘገድስ ኣይኮነን። ምክንያቱ ድሌት ናይ ህዝቢ እንተ ደኣ ኮይኑ እቲ ካብቲ ናይ ድሌት ናይ ህዝቢ ንላዕሊ ንዓና ክመርሓና ዝኽእል ነገር የለን። ስለዚ I think ምናልባት ስክፍታታት ይኽእል እንድዩ ናይ ኣውራጃ ድዩ ናይ ሃይማኖት ድዩ ናይ ገለ፣ ግን መጀመርያ ከም ኤርትራውያን ኮይና ንዛረብ። ንሕና ሲ ናይ ሓደ ኣውራጃ ዘይምህላው ወይ ከዓ ምህላው ጥራይ ኣይኮነን ከሕምመና ዘለዎ። ኩለን ተን ካልኦት ኣውራጃታት ኣለዋ ድየን? እንድሕር ክንወቅስ ኮይና፣ እንድሕር ክንነቅፍ ኮይና፣ ሓደ ኣውራጃ ንበይኑ ስለ ዘሎ ወይ ከዓ ሓደ ኣውራጃ ስለ ዘየለ ኣይኮና ክንነቕፎ ዘለና ነዚ መስርሕ እዚ። ንብሙሉኡ ናይ ህዝቢ ኤርትራ ምስሊ ይመስል ድዩ ክንብል ይግባኣና ኮይኑ ይስምዓኒ። ግን ልዕሊ ኩሉ ግን ኣብ ዝኾነ ምርጫ ክግበር ከሎ እከለ ኣበይ ኣውራጅኡ ኣብዚ እንድሕር ኣቲና ጠፊእና ኢና፣ ጠፊእና ኢና፣ ጠፊእና ኢና። ስለዚ ካብ ከምዚ ዓይነት ባህሊ ክንጥንቀቕ ኣለና። መታን እቲ ዝመፅእ መሪሕነት ንኩሉ ዘማእከለ ንኩሉ ዝመስል መታን ክኸውን ግን ክማልኡ ዘለዎም ረቋሒታት ኣለዉ። ሕጂ ንሕና ኣብኡ ኢና፣ ሕጂ on the front end ኢና ነዚ ጉዳይ እዚ ክንኣልዮ ኮይኑ ይስምዓኒ። ወዲአ ኣለኹ። Thank you። ኦኬ፣ ታንክ ዩ ክቡር ጋሻና። I think ናይ መጠረሽታ ሕቶ ክንቀበልና። ወይለል፣ ወይለል ኣለኻ ዶ? ወይለል ኣርክብ እያ እዛ ኒክኔም ተዘይተጋገ። ኣርክብ ኣለኻ ዶ? ኣርክብ፣ ኣርክብ፣ መፂኹም ኣለኹም ሕቶ ናይ መጠረሽታ። I think Peace All Two ላስት ሕቶ ክበካ እየ። ፒስ ኦል ቱ፣ ብድሕሪኡ ኣጋይሽና ናይ ሕቶ መድረክ ክዛዝሙ እዮም። መፂኻ ኣለኻ ኣርክብ፣ ጎን ኣርክብ። ኦኬ፣ መጀመርያ ናይ ሰለስቲኦም ኣጋይሽና ናይ ብሓቂ ኣኽብሮት ይግብኦም። የቐንየልና ድማ ይብል። ነቲ ሒዝኩሞ ዘለኹም ካብ ዓው ኢልካ ምግላፅ ብውሽጢ ምርድዳእን ኣብ ጣውላ ምፍታሕን ብዝግበር ፃዕሪ ክፍታሕ ኢልኩም ንምሉእ ምሸት ኣምሲኹሞ ዘለኹም ነቲ ተጎብልዎ ገለ ዝበሃል ዝነበረ ናይ ብሓቂ ከድንቐኩም ይደሊ። ዝኾነ ነገር ኣብ ጣውላ ብምርድዳእን ብኣካል ፊት ንፊት ብምዝርራብን እምበር ኣብ ማስ መድያ ኣገዳሲ ኣይኮነን፣ ዓወት እውን ኣየብፅሐናን። ለባም ዘረባ፣ ናይ ምሁራት ዘረባ፣ ናይ ምሁራት ኣሰራርሓ ናይ ብሓቂ ክትድነቑ ዝግብአኩም፣ ኩሉ ሰብ ድማ ነዚ ብልቦና ተረዲኡ ክስዕበኩም ይግብኦ። ብመሰረቱ ግን ሕጂ እቲ ጌጋ ስለ ዝተገብረ፣ ሕቶይ ናብ ሕቶይ ክኣቱ፣ እቲ ጌጋ ስለ ዝተገብረ ሕጂ ኸ ክሳብ ክንደይ ዝኣክል ንመንእሰያትና ንዕኦም ዝመስል መሪሕነት ክመርፅ፣ ንዕኡ ዝኸውን ናብ ዓወት ከብፅሖ ስሩዕ ዝኾነ ኣወዳድባ ክኽተል ዝኽእል ዓይነት ሰብ ኣብ ምምራፅ መታን ርድኢት ክህልዎም ጎስጓሳት ይካየድ ኣሎ። ቀዳማይ ክካየድ ዘሎ ጎስጓስ ስለ ዝኾነ ጎስጓሳት ክሳብ ክንደይ ይካየድ ኣሎ? እዚኣታ ሕቶይ። ኣብታ ናይቲ ወዲ ክበሃል ዝፀንሐ ኣጋጣሚ ኣነ እውን ነይረ ይመስለኒ ከምኡ ክብል ከሎ ኣብዚ ታሽሙ ግምት ጌርኩም እቶም ሰማዕትና እንተዘይተዛረብኩምሉ እዚ ወዲ እዚ ፅቡቕ እዩ። ኣነ ነቲ ዘሎ ከባቢ ወዲ ከባቢ እየ። ስለዚ ኣነ ወዲ ቃሩራ እየ፣ ኣነ ወዲ ደንከል እየ። ኣብኣ ኣዕፅምቲ ደቂ ደንከል ኣሎ፣ ኣብኣ ኣዕፅምቲ ደቂ ቃሩራ ኣሎ። ስለዚ እዚ ወዲ እዚ እንተ ደኣ ኣብ መሪሕነት ኣይኮነን ካብቲ ዓዲ እውን ክሰግር ጥራሕ እዩ ዘለዎ። ስግር ይበላ፣ እንተደልዩስ ንኢሮብ፣ እንተደልዩስ ንትግራይ ስግር ይበላ። ካብቲ መሪሕነት ግን ሓደራኹም ብፅዑቕ ጎስጓስ ክእለ ክኽእል ኣለዎ። ኤርትራዊ ኮንኩን እንዳበለካ ናብ መሪሕነት ዝኣክል ክመፅእ የብሉን። Thank you። እታ ሕቶይ ግን እታ ናይ ጎስጓስ እያ። ፀጋየ፣ እታ ጎስጓስ ንምዕራዩ፣ እወ፣ እዚ ሓደ ንባዕሉ ጎስጓስ እዩ። እዚ ናይ ሎሚ ብጣዕሚ ነመስግን ከዓ ንሕድሪ ጀጋኑና ነዚ ሓሳብ እዚ ክነቕርብ ዘኽኣሉና። ብኻልእ መንገዲ ምስተን ከተማታት ንራኸብ ኣለና፣ ንዘራረብ ኣለና። እቲ ኩነታት ይርዳእና ኣሎ። ስለዚ እቲ ጎስጓስ ኣሎ እዩ። ክሳብ ክንደይ ፅዑቕን ቅልጡፍን ኮይኑ ይኸይድ ኣሎ፣ ምናልባት ክስታይ ክገብረልካ ኣይክእልን። ግን ኣንተ እውን ገሊፀ ነይረ፣ ወላ ዝርዝር ታሽሙ እንተዘይሃለወኒ፣ ነዚ ኣብዚ ዝምልከት ኣብ ዲሲ ኣኼባ ነይሩ እዩ፣ ኣብ ዝሓለፈ ትማሊ ቀዳም ሰሙን። ኣብ በዓል ቤይ ኤርያ እውን ፅቡቕ ኣገባብ ኣተሓሕዛ ዝሕዙ ዘለዉ ኮይኑ ይስምዓኒ ካብቲ ዘለና ሓበሬታ። እቲ ሳውዘርን ካሊፎርኒያ ፅቡቕ ኣተሓሕዛ እንዳሓዘ ይኸይድ ኣሎ። ስለዚ እንታይ ኢና ንብል፣ እቲ ጉዳይ ብዕምቆት እንዳተረኣየ ዝኸይድ ዘሎ ኮይኑ ይስምዓኒ ኣሎ። ግን ፃዕሪ ከድልዮ እዩ፣ ስራሕ ከድልዮ እዩ። ነቲ ጉዳይ ናይ ኩላትና ኸ እዩ፣ ናይ ኩላትና ፃዕሪ እዩ። እምበር ብውልቀ ሰባት ብዝተፈልዩ ኣካላት ጥራሕ ክኸውን ጉዳይና ናይ ኩላትና ስለ ዝኾነ ኣብ ምእራሙ፣ ኣብ ምዕራዩ ክንዋሳእ ክንክእል ኣለና። እቶም ጌጋ ዝገበሩ ከዓ እዚ ጉዳይ ጉዳይ ህዝቢ ስለ ዝኾነ፣ ጉዳይ ህዝቢ ከዓ ቁሉዕ ክኸውን ስለ ዝግብኦ፣ ብቁሉዕ ዝኾነ ኣገባብ እቲ ጌጋ ዝበሃል ዘሎ እዚ እዩ ነይሩ። ከመይ ጌርና ከነዕርዮ ንኽእል ከዓ ኩላትና ንተሓጋገዝ ክብሉ ይፅውዖም። ግን ይምልሱልና ዶ ይምልሱልና እንዳልና ክንፅበ ኣይኮና፣ ክንሰርሕ ኢና ንሕና። Thank you። ሄሎ፣ ኣነ ገነቴ። እታ ጎስጓስ፣ የቐንየልና ክቡር ሓው ምስታ ሕቶኻ፣ ፕላስ ኤሪትሪያን ሕድሪ ጀጋኑ ገዛ ናይ ብሓቂ የመስግነኩም። ኣነ ነቲ ፔሸንት ዝነበረኩም ብትዕግስቲ ስለ ዝሰማዕኩምና ናይ ብሓቂ የመስግን። እቲ ጎስጓስ ይግበር ደሎ ዝብል ሕቶ ፅቡቕ እዩ። ኣነ ግን እንታይ ይብል፣ እቶም ደቂ ኣንስትዮ ካበይ ደኣ ኣለዋ፣ እንታይ እዩ ዘይዝረበለን ይብል። ባየስ ኮንኪ ከይትብሉኒ ደኣ እምበር ደቂ ኣንስትዮስ ተፀሚረን ዘይነብራ ቅድሚ ሕጂ ይኣክል ዝብላ ኣለዋ። ናይ ግድን መናእሰይ ክኾና ኣይኮነን፣ ብዙሓት ዓበይትን መፃና ኣለዋ። እሞ ንጎስጓስ ኣነ ብቲ ዘለኽዎ ከተማ ኣነ በቲ ዓቕመይ በቲ ዘለኒ ይሰርሕ ኣለኹ። በቲ ተሰናቢድና በቲ ዝኾነ ናይቲ ክልተ ጋንታ ክፍጠር ከምዚ ምሻ ኣሎ፣ ኣይተፈጠረን፣ ግን ኣብኡ ንፅዕረሉ ኣለና። ስለምንታይ እዩ እቲ ዓላማና እንታይ እዩ? እንታይ እቲ ድልየትና? ኩላና ኤርትራውያን ሃገርና ንፈቱ፣ ህዝብና እንዳተወድአ እንዳፀነተ ዘሎ ናይ ብሓቂ ጉሂና ዘለና እንታይ ኢና ንደሊ? ለውጢ ኢና ንደሊ። ኩላና ለውጢ ንደሊ እንድሕር ኮይንና፣ ፍትሒ ኣብ ሃገርና ክነግስ እንድሕር ደሊና፣ እቲ ኩሉ መንእሰይ ኣብ ኩሉ ዓለም ፋሕ ኢሉ ኣብ ሞትን ኣብ ስቃይን ዘሎ ተኣኪቡ ናብ ሃገሩ ተመሊሱ ንቡር ክፈትን፣ ንቡር ናብራ ክነብር እንድሕር ንደሊ ኮይንና፣ ኩላህና መንእሰይ ከይበልና፣ ደቂ ኣንስትዮ ከይበልና፣ ዓበይቲ ከይበልና፣ ናይ ቀደም ፖለቲካ ዝነበሩ ከይበልና፣ ኩላህና ብሓንሳብ ንጥርነፈሉ ክንፈጥር ኣለና። I think እዚ ኩሉ እዚ ክሪኦ ከለኹ እዚ ከምዚ ዓይነት ግን ኣባና ጥራይ ይመስለኒ። ነዚ ንስሕቶ ኣለና። እቲ ታርጌት፣ እቲ ዋና ታርጌት እንታይ ኢና ንደሊ ዘለና ንስሕቶ ኣለና ማለት እዩ። ሕጂ መንእሰይን ዓበይትን ተማሃሩን ዘይተማሃሩ ክንብል ኮይናስ ናይ ብሓቂ ኣብኣስ ክንጥንቀቐላ ኣለና። ኢንተርቴን ኣይንግበራ እዚኣ፣ ከምታ ናይ ኣውራጃ እያ እዚኣ። እሞ ኩላህና እንታይ ንደሊ ኣለና? ሃገርና ከነድሕን፣ ህዝብና ከነድሕን ኢና ንደሊ ዘለና። እሞ ኩሉ ሰብ ኣብ ሓደ ክጥርነፍ ነቲ ኮምፕሮማይዝ ዝበሃል ማለት ኣነ ዝደልዮ ናይ ግድን 100 ካብ 100 ክረክብ ማለት ኣይኮነን። ላቢ ክንገብር ኣለና ማለት እዩ። ኣብቲ ሚት ሚ ሃፍ ወይ ዝበሃል ምሽ ኣሎ፣ ብሓንሳብ ኮይና ንሰርሓሉ፣ ነቲ ንደልዮ እንድሕር ክንደፍኣሉ ኮይና ኩላህና ብሓንሳብ ክንሰርሕ ክንክእል ኣለና። ኣነ ሓንቲ ለወባ ዘለሃኒ ናይ ዲሲ፣ ካብኦም ዝመፅእ ኮሙኒኬሽን ነቲ ከተማታት ብሕልፊ ነቲ ይኣክል ኢሉ መፂኡ ዘሎ ሓይሊ ብዘየገድስ ዕድሚኡ፣ ንፁር ዝኾነ መልእክቲ ከተሓላልፉ ኣለዎም። I hope ይሰምዑኒ ኣለዎ ኣብዚኣ። ንፁር ዝኾነ እዚ ይኣክል ነቲ ዝነበረ ካንስል እንዳገበረ ክኸይድ ኣይግብኦን እዩ። ንዓና ሃ የድክመና እምበር ኣይሕግዘናን እዩ። እሞ እንድሕር ኣነ እንድሕር ከም ገነት እንድሕር እቲ ይኣክል በይኑ ኮይኑ ደላይ ፍትሒ ክኸውን እንድሕር ክኢሉ ኣነ ፀገም የብለይን ብኡ። ግን እንታይ እዩ ንዓና ዘርብሓና ኢልና ክንሓትት ክንክእል ኣለና። ካብ ዲሲ ክመፅእ ዝኽእል እቲ ስትሬት ዝኾነ፣ ዲሬክት ዝኾነ ኮሙኒኬሽን የድልዮ እዩ ነቲ ጎስጓስ መጠን ክሕግዘና ማለት እዩ። እሞ ኣብዚኣ ክገድፋ እየ። Thank you። ይኣኽለና ዶ? ክቡራት ኣካየድቲ ሕድሪ ጀጋኑና፣ እዋ፣ ኮንክሉዥን ሪማርክ። እዋ፣ ኖ፣ ብፍቓድኩም እዩ ኩሉ ዝኸይድ። ሰለስተ ስለ ዘለኹም ኢና ነቲ ግዜ ቁሩብ ምጥጥ ኣቢልናዮ። እዋ። ምኽንያቱ ገለ ኣጋይሽ ንበይኖም ከምዚ ሰዓት ንወስድ ኢና እሞ ሰለስተ ስለ ዘለኹም ኢና ኖ መጢጥናዮ። ግን ይኣክል ክንብል እውን ኣብ ናይ ኣክል ግዜ ስለ ዘለና ገለ ሰለስተ ኣርባዕተ ሕቶ ዘይሓትቱ ወይ ፍልይ ዝበለ ሕቶ ተለዎም ክንቅበል ኣፍቅዱልና። ብድሕሪኡ ይኣክል ክንብልና እውን ነጋይሽና፣ ንሰማዕትና ተኸታተልትና ናይ ሕቶ። ከምኡ እዩ እቲ መደብ፣ እቲ ይኣክል መደብ ኢና ዘለና። ኣብ ሪጋ ዘለኹም ፍልይ ዝበለ ሕቶ ተለኩም ዘይሓተትኩም ዕድል ክበኩም፣ ይቕሬታ ነቶም ዝሓተትኩም ዕድል ተዘይሂበኩም ማለት እዩ። ኣይተሓዙለይ ምስ ሕፅረታትን ፍቓድ ናይ ኣጋይሽ ስለ ዝኾነ፣ ከምኣ ክንገብራ። ኣለኻ ተኾንካ ሓርነት ኣማረ፣ ኣብ ላዕሊ ኣለኻ። ብድሕሪ ኣማረ I think ክልተ ሰለስተ ሕቶ ክቕበለ ኣጋይሽና ሽዑ ንግዜኹም ክትጥቅቡ እቲ ሕቶ እውን ሕፅር ሕፅር ዝበለ መልሲ ትሂብኩሞም፣ እንዳተማላእሉና ክንከይድና። ኣማረ ሓርነት ኣለኻ ትኾንካ ሬድኦፍ ኣለካ ሕቶ ከኣቕርብ ግዜ ክንጥቀመሉ። ኣነ ሕቶ ኣይኮነን ዘለኒ፣ ርእይቶ እዩ ዘለኒ። ርእይቶ እዩ ዘለኒ። ኦኬ፣ ታንክ ዩ ሓርነት። ኣብ ርእይቶ ቀዳማይ ኣለኻ፣ ደሓን ኢድካ ሓፍ ኣብል፣ ኣድሚናት ኩሎም ክሕዝዋ እዮም ታሪጋ ናትካ። ኣዝማሪኖ ኣለኻ ተኾንካ፣ ኣዝማሪኖ፣ ኣዝማሪኖ ኣለኻ ተኾንካ፣ ሕቶ ጥራሕ ይቐበል፣ ክቡራት ኣሕዋት። እዋ፣ ይስማዕ ኣለኹ። እዋ፣ ትስማዕ ኣለኻ ኣዝማሪኖ። ምናልባሽ ተደጋጊሙ ክመስል ይኽእል እቲ ሕቶታት። ንምንታይ ኹም ሓደ ሰብ ወይ ክልተ ክልተ ሰብ ሰለስተ ሰብ ናፃ እዚኦም በዓል ተፈታዊ ኣሎ ገለ ዝበልካ ኣብኦም ኣለዉ፣ ኣብኦም እዮም ዘለዉ። ኣብዚ ዲሲ ኣለዉ ብዙሕ እቶም ካንሰል ነዚ ይኣክል ካብ መጀመርቱ ተዓንቀፉ። 3 ዓመት ዶ ካብ ህግደፍ ሕጂ ዝመፁ ዶ ገለገለ እናበሉ እሶም እዮም እቶም ቅድም ካብ 2001 ከዓ እቶም ፀየቕቲ ከዓ ንሶም እዮም ነይሮም። እዚኦም ግሩፕ እዮም። ግሩፕ ስለ ዝኾኑ ነቲ ሲምፕተም ናይ ሕማም ናይ እቶም ክልተ ሰለስተ ኢንዲቪድዋልስ ሕጂ ንሕና ተጋሩ ኢና መንነትና ዝብሉ ዘለዉ ብኦም ከይተፀለዉ ዝተርፉ እዮም ወይ ከምኡ እምነት እውን ኣለዎም። እቲ ዲሲ ንባዕሉ ዲሲ ናይ ይኣክል ሙቭመንት ሲምፖዚየም ኣብ ሽግር ዝወደቐ ብከምዚ ወዲ ከምዚ እዩ። ኣብ 2001 ናይ 15 ኣባላት ሰለስተ ኣባላት ክመፁ ከለዉ ሓደ በሉ ንሳቶም እዮም። ኣብ 2016 እዚ ኩሉ 16,000 መንእሰይ ተኣኪቡ ከሎ ሓደ በሉ ንሶም እዮም። እዞም ሰባት እዚኣ ፅቡቅ ኢኹም ክትመልሱ ውዒልኩም ሎማዓንቲ ኦኬ። ግን ብትብዓት ከልብሱ ኣለዎም። ተሰማሚዕና ኣለና። ኣይትፅልእዎ ግን እቲ ገለገለ ሰባት ከምዚ ዘይንንዕቆም ዝዓይነቱ ኖ ዝተናዕቀ ቆልዓ እዩ። ሕጂ ኣነ እታ ሕቶ ናተይ ብንፅርቲ ሕማቕ ኣላ ማይክ። ሕጂ ኸ ሕጂ ኸ? ኖ ሕማቕ ፀኒሓ እንድያ። እቲ ዝሃብካዮ ርእይቶ ቅድሚ ሕቶ ምሃብካ ተፍቂድካለይ ኣዝማሪኖ ንሰንበል 9 ሓንቲ ወይ ተኸታተልቲ ተሓተቱ ነጋይሽና ዘይምልከት ሕቶ ሓቲትዎም ነይሩ ሓደ ተኸታታሊና። ኣባል ባይቶ ወይ ባይቶ ናይ ዲሲ ወኪሎም ኣይመፁን። ሰንበል 9 ስለ ዘሎ ነታ ሕቶ ናይ ጋሽ እወ ነታ ሕቶ እንድሕር ክምልሳ ፍቓደኛ ተኾይኑ ንሰንበል ሓንሳእ ክህቦ እሞ እታ ሕቶ ኣብ መንጎ ማይካ ኣዕሪኻ ትመፅእ ናብ ሕቶኻ ትኣቱ ኣዝማሪኖ ዕድል እውን ክህበና እዩ። ሰንበል ኣለኻ ዶ? ሰንበል 9 ኣለኻ? ሰንበል 9። ኣለኹ ኣለኹ። ኣዝማሪኖ ማይካ ኣዕሪኻ ማይ ሰቲኻ ተመለስ። ያ እታ ሕቶ ዝቐረበት ንኣጋይሽና ኣይትምልከቶምን እያ። ፈልጣ ነይረ ኣልዕል ኣቢለ ነይረ ቀልጢፈ። ጎን ክቡር ሰንበል ጎን። ቴንክ ዩ መንሰይ። እንታይ መሲሉካ መሊሶም እዮም ብትኽክል። እቲ ሕቶ ብቐጥታ ክምልሰልካ እንተኮይነ ኣነ ብምልኦም ኣኮሎ ግዛይ ድዮም ትብል ሕቶ ነይራ። ብቐጥታን ቅንዕትን መልሲ I don't know እያ ናተይ። ብቕንዕና እየ ዝብለካ ዘለኹ ኣይፈለጥኩን። እቲ ምርጫ ክግበር ከሎ ግን ክበቕዕዎ ይኽእሉ ድዮም ነቲ ፖዚሽን ኣይበቕዕዎን ተባሂሉ ጥራሕ እዩ ተመሪፁ እምበር መን ካበይ ዝበሃል ክራይቴርያ ኣይነበረናን። እዚኣ ሕፅር ብዝበለት። ካሊእ እዛ ሕጂ ኣዝማሪኖ ክህባ ዝፀንሐ ስቴትመንት ይሰማማዓላ እየ ሙሉእ ብሙሉእ። ኤርትራዊ ምዃኑ ዘይኣምን ኣብ መንጎና ክህሉ ኣይግብኦን እዩ። ይትረፍ ኣብ መሪሕነት ዋላ ከም ተወካሊ ዋላ ከም ኣባል እውን ኣነ ክንቅበሎ ኣለና ኢለ ይኣምን እየ። ከምኡ ዘለውና ኣይመስለንን። ግን ሓንቲ ክገብራ ዝኽእል ሒዘያ ከይደ እዛ መልእኽቲ ሒዘያ ከይደ ከብፅሓ እየ ማለት እዩ። እወ ኣብ መንጎ ናይዚ መልእኽቲ ሒዝካያ ክትከይድ ዝሓለፈ 2 ወርሕን ገለን ሓንቲ ኮሚሽን ዝወፀት ነይራ ኣብዚ ፀገም ናይ ዲሲ ትምርምር ኣላ ድያ? ኣበይ በፂሓ? ከመይ ኣላ? ክቡር ሓውና ነዚኣ እውን ክማላእ ሓይሊ መንእሰይ ሪፖርት ኣይገበሩን ኣይወድኡን። ካብ ሎሚ ሰሙን ኣለና ኣኼባ። ክሳብ ክንድዚ ሪፖርት ንክገብሩ ዝወስድ ዓቢ ሽግር ኣሎ ማለት ድዩ? I cannot say። እቲ ዝተዋህቦም ግዜን እንደገና ኸ እቲ ኣኼባ ኣብ ሓፂር ሓፂር ኣይኮነን ዝእከብ እቲ ባይቶ ብምሉእ። ክንደይ ግዜ ተዋሂብዎም? ናይ ዓመት ግዜ ድዩ ተዋሂብዎም ዘሎ? ናይ ሓደ ወርሒ ግዜ ተዋሂብዎም። ሓደ ወርሒ ሓሊፉ። I think ሓፍትና ትርሓስ ካብ ናይ ኢንዲያና ወኪል ዝኾነት ሴናተር ኢንዲያና ትርሓስ ትበሃል። እሳ መግለፂ ኣብ ዩቱብ ካብ ትህብ ኦልሬዲ ሓደ ወርሒ ሓሊፉ ኣሎ። ሽዑ ክትህብ ከላ ንሳ ኮሚሽን ከም ዝቆመት፣ እሳ እውን ኮሚሽን ከም ዝቆመት ሓበሬታ ሂባ ነይራ። That means ኦልሬዲ እታ ኮሚሽን ስርሖም ወዲኦም ኣይወድኡን ሕጂ ኣይኮንኩን ዝብል ዘለኹ ስለ ዘይፈለጥኩ ማለት እዩ። ኣኼባ ግን ካብ ሎሚ ቀዳም ሰሙን ስለ ዝኾነ ዘለና ምናልባሽ ሓደ ሰሙን ሓሊፉ እንተኮይኑ እውን ሎሚ ስለ ዘይብልና ኣኼባ ከምፅዋ ኣይክእሉን እዮም ማለት እዩ። ሕጂ ወዲኦም ድዮም ኣይወድኡን እታ ባይቶ ናይ ዲሲ ወይ እታ ኮሚሽን ናይ ምፅራይ ፀገም ኣለዋ ማለት ድዩ? ቀልጢፋ ኣብ ግዜኣ ነቲ ፀገም ኣለዋ ኣይበልኩን። ፀገም ኣለዋ ኢለ ኣይኣምንን እየ። ነግረካ ከለኹ ኣኼባና ሲ ይብለካ ኣለኹ። ኣኼባስ ብሕጂ ሰሙን ኣለና ትነከብ። ሓፍትና ትርሓስ ናይ ኢንዲያና ወኪል ሴናተር ኣብ ባይቶ ኣባል ኮይና ዝሃበቶ ፀብፃብ ሕጂ ወርሒ ሓሊፉ፣ ንሳ እውን ሽዑ ኮሚሽን ኣላ ነዚ ከተፃሪ ኢላ ዝሓበረትና፣ ንስኻ እውን ነታ ኮሚሽን ሓደ ወርሒ ዕድል ነይርዋ ኢልካ፣ ካብ ወርሒ ግን ሓሊፋ ኣላ እታ ኮሚሽን ንስኻ ትብላ ዘለኻ ወይ እታ ኮሚሽን ትርሓስ ዝበለታ ካብ ወርሒ ሓሊፋ ኣላ እሞ ትሰምዓኒ እኮ እሞ የለኻን ንዓይ። Listen, you're not listening to me. ትሰምዓኒ ስለ ዘለኻ እኮ እዩ። ኣኼባ ሲ ካብ ሎሚ ሰሙን እዩ ዘለና። ራንደምሊ እታ ወርሒ ልክዕ ምስ ኮነት ኣብታ 30 መዓልቲ ክድርብይዎ ኣይኮነን እቲ ሪፖርት። ኣኼባ ናይ እቲ ወርሒ ኣኸለን ማለትካ ድዩ? ግን ትርሓስ ናይ ኢንዲያና ወኪል ካብ ትዛረቦ ወርሒ ሓሊፉ እዩ። You're repeating the same thing. ወርሒ ኣይሓለፈን ወይ ሓሊፉ ይኮንኩን ዝብለካ ዘለኹ። ሪፖርት ከረክቡ ተኮይኖም ሲ ክእከብ ኣለዎ እቲ ባይቶ ኣይኮነን? እቲ ናይ ዲሲ ባይቶ ካብ ዝምስረት ክንደይ ገይሩ ኣሎ ግን? እቲ ናይ ዲሲ ባይቶ ካብ ዝምስረት ኣብ ግንቦት 24 ተመስሪቱ። ክንደይ ገይሩ ኣሎ ሕጂ ማለት እዩ? Can't you count? ካብ ግንቦት 24 ክሳብ ሕጂ ሲ ክንደይ ገይሩ ኣሎ? ሰለስተ ወርሒ ገይሩ ኣሎ። ሽዑ ተመስሪቱ እዛ ኮሚሽን ደኣ እሞ እቲ መሪሕነት ሓንሳብ እሞ ኦኬ፣ ታንክ ዩ። ናብ ኣጋይሽና ከድና ክንዓጹ መታን፣ ታንክ ዩ፣ የቐንየለይ። እታ ኮሚሽንን እታ ባይቶን ናይ ክንደይ ኣዋርሕ ቆጺራ ኣላ፣ ኣብዚ ግምት ክንወስዶ ኢና። ኦኬ፣ ታንክ ዩ። ሓይሊ መንእሰይ ናትካ ኣናሊሲስ ትወስድ ኣለኻ፣ ግን ሂሳብ ናተይ ኣይኮንኩን። ኣነ ንህዝቢ እየ ዝገድፈሉ። ኣብ ግንቦት 24 ኣይተመስረተትን እታ ኮሚሽን። ትርሓስ ኣባል ባይቶ ትርሓስ ኣብ ዝሃበቶ ኣብ ዩቱብ መግለጺ ኣብ ናታ ኣካውንት መብርሂ ሂባ። እሳቶም ኣብ ኣኼባ ዝውድኡ ሰሚዕካ ኣለኻ። ናይ ሎም መዓልቲ ኣብ ኣሰና ወፂኡ ዘሎ ኦልረዲ ነቲ መንግስቲ ክግምጥሉ እዮም ባዕሎም ኣብ ኤርትራ ተስፋ ንኸውሽጡ ዘሎ። እሶም ደሓን ኣኼብኦም ይግበሩ፣ ኣብዚ ክተርፉ እዮም። ንሕና ገዲፍናዮም ግን ግደፎም። ናቶም ኣጋይሽና ጥራይ ነፋኑ ንኺድ። ኦኬ፣ ዳርጋ ወዲና ኢና፣ ኣጋይሽና ወዲና ኢና። ታንክ ዩ ሓድነትና። ወለ ወለ ሞታ ሕቶይ ግን እታ ናተይ ሕቶ ናይ መጨረሻ። ሕቶኻ ኣብ ኣስመራ ክትምለስ መ ኣብ ኣስመራ ክትምለስ። ሓደ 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 እሞ ክገድፋ ገድፋ። ኣብ ኣስመራ ክትምለስ ኢና። እዋ እዋ፣ ኣብ ኣስመራ ክትምለስ። ከምኡ ክንገብር ነገራት ይጎይ ኣሎ፣ ይሳልጥ ኣሎ። ኣይንተሃወኽ። ገለ ሕቶታት ኣብ ኣስመራ ክምልሰልና ኢለን ቅነ ኣጋይሽና። እሞ በዚ ኣጋጣሚ ኣብ ሪጋ ዘለዉ ፕሮሚስ ኣትየ ነይረ። ነዳል ወይ ዘይሓተቱ ነዳል ነይሩ። ፍልይ ዝበለ ሕቶ ተለካ ወይ ፒስ ኣርባ ፒስ ኦል ቱ ፍልይ ዝበለ ሕቶ ተለኩም ብድሕሪኡ ነጋይሽ ናብ ናይ ርእይቶን ለበዋን መድረኽ ቅድሚ ምስጋረይ። ነዳል ምልክት ሃበኒ። ነዳል ወይ ፒስ ኦል ፍልይ ዝበለ ሕቶ ተለኩም። ፍልይ ዝበለ ሕቶ እንድሕር ዘይብልኩም ነጋይሽና ከፋንዎም ብክብሪ ክሓትት እየ ማለት እዩ። ኦኬ፣ ታንክ ዩ። ኣብ ሪጋ ዘለኹም ሕቶ እንተዘይብልኩም፣ ፍልይ ዝበለ ሕቶ እንተዘይብልኩም ክሰግር ከተፍቅዱለይ ነጋይሽና። የቐንየልና ክቡራት ኣጋይሽ። ሕጂ እውን ደጊመ ብሽም ሕድሪ ጀጋኑና፣ ብሽም ኩሎም ተኸታተልትና፣ ብሽም ኣመሓደርቲ ሕድሪ ጀጋኑና ምስጋናይ ከቕርብ ኣፍቅዱለይ። ክቡራት ኣጋይሽና፣ ክቡር ኣቶ መኮነን ኣብርሃ፣ ከምኡውን ወይዘሮ ገነት ገብሩ፣ ከምኡውን ኣቶ ጸጋይ ነጋሽ፣ የቐንየልና። ዕድሜኹም ኣኽቢርኩም ኣብ ገዛ ሕድሪ ጀጋኑና ምስ መላእ ህዝቢ ኤርትራ ዘለኩም ርእይቶን ዘተን ሰሚናርን ፍቓደኛታት ኮንኩም በዚ ናይ ገዛ ሕድሪ ጀጋኑና ኣመሓደርቲ ዘቐረበኩም ዕድመ ሕጂ እውን ደጊመ እንዳመስገንኩ፣ ኣብ ዝቕጽል ህዝባውን ሃገራውን ሕቶታት ሃገራውያንን ኣካል ህዝብን ኮንኩም ኣብቲ ዝቐርብ ናይ ገዛ ሕድሪ ጀጋኑና ዕድመ ፍቓደኛታት ኮንኩም ኣብዚ ባይቶ ናይ ገዛና ኣባላትን ተሳተፍትን ክትኮኑ ምሕፃና እየ ዘቕርብ ኣነ ከም ኣመሓዳሪ ወይ ሞደሬተር ናይ ሎሚ ምሸት። ከምቲ ኩሉ ፃዕርታት ናይ ገዛ ሕድሪ ጀጋኑና ትገብሮ ኣመሓደርትና ዝገብሮ ፃዕርታት ምሳኹም ተራኺቦም ምስ ህዝቢ ከራኽቡን ህዝቢ እውን ምሳኹም ክራኸብን ዝግበር ፃዕርታት ማዕበል ናይ ህዝባዊ ቃልሲ ሕጂ እውን ደጊመ ከመስግነኩም። ሰለስተ ዓበይቲ ኣጋይሽና ካብ ኣሜሪካ ማለት እዩ። ክብርቲ ሓፍትና ሌዲስ ፈርስት ኢለ ከፋንወኩም ወይዘሮ ገነት ገብረያ፣ ከምኡ እውን ኣቦና ኣቶ ጸጋይ ነጋሽ፣ ከምኡ እውን ኣቦና ኣቶ መኮነን ኣብርሃ። ሕጂ እውን ደጊመ ብሽመይን ብሽም ኩሎም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና ኣብ ስኒትና.com ኮይኖም ብኢንተርነት ዝከታተሉና፣ ኣብ ሕድሪ ጀጋኑና ፌስቡክ ላይቭ ዝከታተሉና ምስጋና እንዳቕረብኩ፣ ቅድሚ ናብ ለበዋን ርእይቶን ንህዝቢ እቲ መኣዲ ምኽፋተይ፣ ናይ ሎሚ ዝነበረኩም መልእኽቲ ብዝያዳ ንህዝቢ ካብቲ ዝቐረበ ሕቶታት ዝተረስዐ እውን እንተሎ ክህሉ እውን ስለ ዝኽእል፣ በዚ ኣጋጣሚ እውን ነቲ ዘሎ ህሉው ኩነታት ማዕበል ህዝቢ ኤርትራ ናይ ይኣክል ኣብ ውሽጢ ከብዲ ጸላእትና ኣብ ኤርትራ ኣትዩ ውጻት ምውጻት ገይርዎ ዘሎ ስርዓት ኢሳያስን ጉጅልኡን መልእኽቲ ንዘለኩም ክበኩም ቅድሚ ናብ ተሳተፍቲ እቲ መድረኽ ንዓኹም ሰለስተ ኢኹም ክቡራት ኣጋይሽና፣ ወይዘሮ ገነት ገብረን ሓውና ኣቶ መኮነን ኣብርሃ፣ ከምኡ እውን ኣቦና ኣቶ ጸጋይ ነጋሽ፣ ናይ መፋነዊ ዕድል ንዓኹም ክበኩም። ገነት ወይ መኮነን ቀጽሉ። ኣነ ንእሽቶ ከቕርብ እየ መወዳእታ ምናልባት። ያ። ሃራይ፣ የቐኔለይ ጸጋይ። ናይ ብሓቂ ኣቐዲመ ክብሎ ዝደሊ እንታይ እዩ፣ ናተይ ትግርኛ ዋላ መጀመርያም ዲስክሎዠር ገይረ እየ። ቁሩብ እንድሕር እንግሊሽ ኣብዚሐ ይቕረታ። ትግርኛይ ወርክ ኢን ፕሮግረስ እዩ፣ ኩሉ ግዜ ይመሃር ኣለኹ። እሞ ናይ ብሓቂ ኤሪትሪያን ሕድሪ ጀጋኑ የመስግነኩም። ክብርኹም ይስፋሕ። ናይ ብሓቂ ኣነ ሕጉስቲ ኣብዚ ብምምፀይ፣ እሞ ንሓሳበይ ክገልጽ ወይ ርእይቶይ ክህብ ስለ ዘፍቀድኩምለይ ቴንክ ዩ። እንታይ ክብል እየ ዝደሊ፣ ናይ ፋይናል ኣብ ከውፅእ ተኮይነ ንህዝቢ ኤርትራ ጸላኢኻ ኣለሊ እየ ክብሎ ዝደሊ። ጸላኢኻ ኣለሊ። ጸላኢኻ እንድሕር ዘየለሊኻ ኣብ ውሽጥኻ ኣትዮም ፋሕ ብትን ከእትውልካ ከም ዝኾነ ክትፈልጥ ኣለካ ክብሎ ደሊ። እቲ ካልእ ድማ ነቲ ፍልልይ ኢልና ንሓስቦ ፍልልይ ከም ዘይኮነ፣ እቲ ናይ ፐርሶናሊቲ፣ ናይ ውልቀ ሰብ ባህርያት ናይ ምፍልላይ ማለት ብፈንዳመንታል ፍልልይ ኣለና ማለት ኣይኮነን፣ መሰረታዊ ፍልልይ ኣለና ማለት ኣይኮነን። እሞ ኣብ ሃገርና እንድሕር ርኢናዮ፣ ኣነ በቦይ በደይ ብዙሕ ስለ ዝፈልጥ ስለ ናይ ኤርትራ ተማሂረ ክብል ይኽእል እየ። ኣብ ኤርትራ ኣብ መንጎ ኣኮሎ ጉዛይን ሓማሴንን ወይ ኣብ መንጎ ሰራይን ኣኮሎ ጉዛይን ወይ ቫይስ ቨርሳ ወይ ኣብ ካልእ ምስ መታሕትን ምስ ገለን ብመግዛእቲ ከምዚ ናይ ኢትዮጵያ ዘሎ ኣምሓራይ ክገዝእ ከሎ እቲ ካልእ ይጭቆን፣ ተጋሩ 27 ዝሓለፍዎ፣ ሕጂ ድማ ኦሮሞ ከዓ ተራና ኢሎም ይፅበዩ ኣለዉ። ንሕና ከምኡ የብልናን፣ ከምኡ የብልናን። ንሕና በውራጃ ይኹን በከባቢ ይኹን እንድሕር ኤርትራዊ ኮይኑ ካብ መታሕት ዝውለድ ከም ዘሎ ክትፈልጡ ኣለኩም፣ ኣሕዋትና ስለ ዝኾኑ ኣፈላላይ የብልናን። ግን እቲ እምነት ከነሕድሮ ኣለና። እቲ እምነት ኣብ መንጎና፣ ኣነ ወዲ ሰራይ ኣብ ሊደርሽፕ ስለ ዘሎ እምነት ክሕድረሉ ዝኽእል ክፈልጦ ከለኹ ጥራይ እሞ ክንላለ ከም ዘለና፣ እቲ ህዝብና ብፋሕ ብትን ኣትዩና ስለ ዘሎ ተኣኪብና ክንላለ ኣለና። እዚ ቬሪ ክሩሻል ኮይኑ እዩ ዝስምዓኒ። ኣነ ንሓደ ሰብ ክፈልጦ ከለኹ ክኣምኖ እየ፣ ክፈልጦ ከለኹ ከኽብሮ እየ፣ ምስ ኣኽበርክዎ ድማ ክኣምኖ እየ። ሕጂ on my behalf ጽቡቕ ውሳኔ ክውስን ኢለ ድማ ይኣምኖ ማለት እዩ። እሞ ኣብኡ ክንረግጽ ኣለና። ጸላኢና ንቕድም ከነላሊ ኣለና እየ ዝብል። ንህዝቢ ኤርትራ ድማ መዋፅእቲ ይፍጠረልካ እየ ዝብል። ንሕና ከዓ ክንቅፅሎ ኢና። ኣነ ከም ገነት ቃልሰይ ኣየቋርፅን እየ። ዋላ ዝኾነ ይኹን ክቅፅል እየ፣ ክቃለስ እየ። ኩሉ ኤርትራዊ ብዘይ ዕድመ ንእሽተይ ዓብዪ ፖለቲከኛ ዘይ ፖለቲከኛ ከይበልና፣ ምሁር ተመክሮ ዘለዎ ከይበልና፣ ኩላና ብሓንሳብ ነዚ መዓት መፂኡና ዘሎ ክንብድሆ ኣለና ይብል። የቐንየለይ። ወዲአ ኣለኹ ብዚኣ ኣነ። ኦኬ፣ go on, go on. የዋ፣ thank you, thank you. እሞ ኣነ እውን ብጣዕሚ የመስግን ሕድሪ ጀጋኑና። ብጣዕሚ ፅፉፍ ፅፉፍ መደብ፣ ብጣዕሚ ሕጉስ። እሞ ነቲ ኣብዚ መፂና ብዛዕባ ተመክሮ ናይ ህዝባዊ ምልዓል፣ ብዛዕባ ተመክሮና እውን ኣብዚ ናይ ባይቶ ይኣክል ከነካፍል፣ ሕቶታትኩም እውን ክንሰምዕ፣ ርእይቶታትኩም ርእይቶታትና ክንለዋወጥ ዕድል ምርካብና ናይ ብሓቂ የመስግን። I hope እዚ ናይ መጀመርያ እምበር ናይ መጨረሻ ንኸይከውን ድማ ተስፋ ገብር ማለት እዩ። ኣነ ብወገነይ ገለገለ ክላበዎ ዝደሊ እንታይ እዩ፣ ሓደ እዚ ባይቶ፣ እዚ ቆይሙ ዘሎ ባይቶ ይኣክል ናይ ኩላህና ባይቶ ንግበሮ። ናይ ኩላህና ባይቶ ንክኸውን እቲ ዝጎደለ ንመልእ፣ ዝተበላሸወ ነዐሪ፣ ምስቲ ኩሉ ፀገማቱ እቲ ባይቶ ናይ ኩላህና ምዃኑ ጌርና ንናዮ። ኣብ ክንዲ ገሌና ነቐፍቲ፣ ገሌና ከዓ ተኸላኸልቲ ናይቲ ባይቶ ኮይንና ንቐርብ፣ እቲ ባይቶ ፀገም ናይቲ ባይቶ ናይ ኩላህና ፀገም እዩ። እዚ ባይቶ እንተፈሽሉ ኩላህና ኢና ክንፈሽል፣ እዚ ባይቶ እዚ እንተ ተዓዊቱ ከዓ ኩላህና ኢና ክንዕወት። እሞ ብከምኡ መንፈስ ክንሪኦ ሓደራ ብል። ካልእ ምናልባት ኣብ ገሌኹም ኣብ ክልተ ሰለስተ ግዜ ሰሚዐ መስለኒ፣ ትፈርሑ ኣለኹም፣ እንታይ ኮንኩም ደፊርኩም ዘይትዛረቡ ገለ ትብሉ ነይርኩም። ፍርሒ ከም ዘይኮነ ገነትን ፀጋን እውን ዓንቶ ወይ መልሲ መስለኒ። ኣነ ቁሩብ ምረራ ዝደሊ እንታይ እዩ፣ ንሕና ንናይ ህዝቢ ጥርናፈ፣ ንናይ ህዝቢ ቃልሲ ኢና ነካይድ ዘለና። ስለዚ ናይ ህዝቢ ቃልሲ፣ ናይ ህዝቢ ጥርናፈ ድማ ብዙሕ ጥንቃቐ፣ ብዙሕ ርግእ ኢልካ፣ ህድእ ኢልካ ተካይዶ ጉዳይ እዩ። ልዕሊ ኩሉ ከዓ ሕድገት ከዓ ክህልው ኣለዎ። ኮምፕሮማይዝ ዝበሃል ነገር ክህልው ኣለዎ። ኩሉ እቲ ንደልዮ ክኸውን ኣይክእልን እዩ። ሓደ ሓደ ግዜ ንግዜ ትገድፎ ነገራት እውን ኣሎ። ስለዚ ብዝያዳ ኩሉ ግዜ እንተኸነስተ ነዚ ሕጂ ተፈጢሩ ዘሎ፣ ነዚ ሕጂ ኣብ ዝሓለፈ 27 ዓመት ከምዚ ጌርና ርኢናዮ ዘይንፈልጥ ሓድሽ ተፈጢሩ ዘሎ ሞመንተም ንኸይንኸስሮ ኩላህና ክንሕልዎ ኣለና። ኩላህና ብጥንቃቐ ክንሕዞ ክንክእል ኣለና። እቲ ኣብ መንጎና ዘሎ ፍልልያት ከዓ ሕድገት እናገበርና፣ ኮምፕሮማይዝ እናገበርና ኢና ክንገብሮ ንኽእል። ሓደ ሓደ ግዜ ዋላ ካብ ኣግባብ ወፃኢ እውን፣ ከምዚ ዓንተ ወይ ዝጠቕሶ ዝነበርኩ፣ ዋላ ካብ ኣግባብ ወፃኢ እውን ዝኸድናሉ ኣሎ። ስለዚ እቲ ሕድገት ምግባር ከድልየና ይመስለኒ፣ እቲ ጥንቃቐ እውን ከድልየና እዩ፣ ምእንቲ ህዝብና ክንብል ማለት እዩ። ኣነ መጨረሻታ ከቕርባ ዝደሊ ለበዋ ንመንእሰያት እዩ። ሪሊ ሎሚ እቲ መንእሰይ ተላዒሉ ኣሎ። ናይ ብሓቂ ዘሐጉስ እዩ። ኣነ ነቶም መንእሰያት ኤርትራ፣ ነቶም ንኣሽቱ ኣሕዋተይ፣ ነቶም ደቀይ ማለት እዩ፣ እቶም ኣብ ቃልሲ ዘለኹም ሕጂ፣ እታ ሓንቲ ከረጋግፀልኩም ዝደሊ፣ ንሕና እቶም ዓበይቲ ማለት እዩ፣ እቶም ኣብ ቃልሲ ዝፀናሕና፣ ንዓ ሳፖርት ክንገብር ኮይና፣ ንዓኻትኩም ኣጆኹም ክንብል፣ ብምኽሪ ምኽርና ክንልግስ፣ ክንሕግዘኩም ድልዋት ኢና። እቲ ሓላፍነት፣ እቲ መሪሕነት፣ እቲ ነዚ ቃልሲ ኣብ ምምራሕ ግን ንስኻትኩም ኢኹም ዝለዓለ ሕጂ ተራ ክትፃወቱ ንፅበ። ኣነ ናይቶም መንእሰያት ምምፃእ ብሓጎስ፣ ብፅቡቅ መንፈስ እየ ዝቕበሎ። እሞ እቶም ኣብቲ ቃልሲ ዝፀናሕና፣ I'm sure ተጋገና ጌጋታት ክነብር ይኽእል እዩ፣ ክነተሓሳስብ ንኽእል ኢና። ምሻሎ እዚ ንምንታይ ከምዚ ኮይኑ፣ እዚ ንምንታይ፣ ካብቲ ተመክሮና እውን ክትምክሩ ኢኹም። ንሕና ዝገበርናዮ ፅቡቅ ጥራሕ ዘይኮነሲ፣ ዋላ ካብቲ ንሕና ዘጉደልናዮ ነገራት እውን ክትመሃሩ ስለ ትኽእሉ፣ ንዓና ብዙሕ ኣይትርሓቑና። ንሕና ኣብ ጎንኹም ኮይንና፣ ብድሕሪኹም ኮይንና ንዓኻትኩም ሳፖርት ክንገብረኩም ድልዋት ኢና። ካብቲ ዝተጋገናዮን ካብቲ ብመጠኑ ከዓ ዝሰራሕናዮ ቁም ነገር እውን ቁሩብ ምኽሪ፣ ትምህርቲ፣ ሓሳብ ክነካፍለኩም እውን ቅሩባት ኢና፣ እንተ ደኣ ሓቲትኩምና ማለት እዩ፣ እንተ ደኣ ደሊኹም ማለት እዩ። ስለዚ ብፍላይ እዚ ሕጂ ቁሩብ ከይሰዓረረ ከሎ ግን ቁሩብ ዝመፅእ ዝመስል ዘሎ ኣብ መንጎ እቲ መንእሰይን ኣብ መንጎ እቲ ዓብዪ ቁሩብ ብዕድመ ዝደፋና ኣሕዋትኩምን ኣያታትኩምን፣ ቀልጢፍና ነዚ ክንኣልዮ ክንክእል ኣለና። ኣብ መጨረሻ ከዓ እቲ ፖለቲካዊ ትረኻ ናይ ኤርትራ ንሕና ክንውንኖ ኣለና። ኣብዚ ቀረባ ግዜ ኢሳያስ ኢንተርቪው ኣብ ዝገበሮ ዝተዛረቦ ዘረባ ነይሩ። ርኢኹም ርኢኹም ኢሉ ሰብ ክዛረብ ጀሚሩ። ሕጂ እዚ ካብ ከምዚ ዝኣመሰለ ጌጋታት ክንጥንቀቕ ኣለና። እቲ ፖለቲካዊ ትረኻ፣ እቲ ፖለቲካል ናራቲቭ ንክንውንኖ ኢሳያስ ብዝበሎ ኣይኮናን ፖለቲካዊ ኣተሃላልዋና፣ ኣሰላልፋና፣ ኩነታትና ክንገልፆ ዘለና። ኣብ ኤርትራ መን እዩ ዘይተሰደደ? ንኤርትራ መን እዩ ዘይተሰወአ? ንኤርትራ መን እዩ ዘይተጋደለ? ንኤርትራ መን እዩ ዘይተኣስረ? ግን ኢሳያስ ኮነ ኢሉ ነቲ ህዝቢ ፋሕፋሕ ከብሎ፣ ኣብ ርእሲ ዘሎ ሕማምን መሊሱ ከዓ ፋሕፋሕ ከብሎ ኢሉ ከምኡ ኢሉ ክዛረብ እንከሎ ንሕና ክንጥንቀቕ ኣለና። ነዚ ናራቲቭ እዚ፣ ነዚ ትረኻ እዚ ብኢሳያስ ስለ ዝመፀ ፅላ ክንብሎ ኣይግባእን። ነቲ ናህና ትረኻ ባዕልሃና ክንፅሕፎ፣ ባዕልሃና ክንውንኖ ክንክእል ኣለና ይብል። እንደገና መጨረሻ ንሕድሪ ጀጋኑ ብጣዕሚ እየ ዘመስግን። እታ ሽምኩም ናይ ብሓቂ እየ ዝፈትዋ። ኣብ መጨረሻ ድማ እታ ሕድሪ ዝብላ በቃ ኩላና ሰንከልከል ክንብል ከለና፣ ነገራት ክፅንክር ከሎ፣ ፅልግልግ ክብል ከሎ፣ ብድሆታት ክመፁ ከለዉ ብእውነት እታ ሓንቲ ንዓና ነቲ ናህና ኮምፓስ ንኸይንስሕት ክትገብረና ትኽእል ሕድሪ ናይ ጀጋኑና እንተ ከነፅንዕ ክኢልና ጥራሕ ኢና። ጀጋኑና ኣሕዋት እዮም ሕድሪ ገዲፎምልና። ነዚኣ ሕቶ እዚኣ ኩሉ ግዜ እዚኣ ሲ ኣብ ልብና ከም ትመላለስ ንግበራ እሞ እዚኣ ንባዕላ ሲ ፅብቕቲ መርሖ ክትኮነና ትኽእል እያ እሞ thank you። ናይ ሎማዓንቲ ፕሮግራም ኩልኻትኩም እቶም ዝሓተትኩም ብስነ ስርዓት በገባብ ዝሓተትኩም ብጣዕሚ የመስግን። I hope እቲ ዝሃብናኩም መልሲ ከዓ ኣዕጋቢ ኮይኑ ረኺብኩሞ ክትኮኑ። የቐንየለይ፣ ወዲአ ኣለኹ። ኦኬ፣ ፀጋይ ነጋሽ፣ መቸም ሕድሪ ጀጋኑና ሲ ስእልካ ሕድሪ ጀጋኑና፣ ሕድሪ ጀጋኑና ክትብል ከለኻስ ከምዚ ተራ ዘረባ ተራ ቃል ክመስል ይኽእል። እቲ ሕድሪ ናይ ጀጋኑ ግን ሕድሪ ጎረሮ እዩ ነይሩ። ሕድሪ ጎረሮ እዩ ነይሩ። እታ ናይ መወዳእታ ሰዓት ክሰናበቱ ከለዉ፣ እታ ናይ መወዳእታ ሰዓት ኣጆኹም፣ ኣጆኹም ክንዕወት ኢና እንዳበሉ ዝሰውኡ። ሕጂ እዚ ኩሉ ግዜ ከም ቃጭል፣ ከም ደወል ካብ እዝንና ተፈልዩ ኣይፈልጥን። ሓደ ሲ፣ in fact፣ ሓደ ብጻይ ኣብ ዱታ ዝበሃል ናይ ባረንቱ ውግእ፣ ባርያዊ በዓል እየ። ኣብ ሓደ ጒላ ድፋዕ ሒዞም ነይሮም ሲ፣ ከምኡ መቸስ ብዙሕ ክህሉ እዩ፣ of course። እቲ መድፍዕ ኣብታ ጒላ ንዝነበሩ ንኩሎም ሃሪሞም፣ ነዚ ወዲ፣ ነዚ ባርያዊ ካብ ፍርቂ ሕቑኡ መቒልዎ ማለት እዩ። ፍርቂ ሕቑኡ ተደርብዩ ከይዱ፣ እቲ ፍርቂ ሕቑኡ ግን ይዛረብ ነይሩ። ኣጆኹም ክንዕወት ኢና እንዳበለ ተሰዊኡ። እዚ እኮ እቲ ሕድሪ ጀጋኑ ዝመረፅኩሞ ኣምር ታሪኻዊ ጉዳይ። ብእውነት ሓቂ ኣዝዩ ኣዝዩ ከቢድ እዩ። ሕድሪ ጎረሮ እዩ። ሕድሪ ስውኣት እዩ። ሕድሪ ናይ ኣዴታት እዩ፣ ናይ ኣቦታት፣ ናይ ንኣሽቱ፣ ናይ ዓበይቲ። ስለዚ እሞ በዚ ስም እዚ መሪፅኩም ከምዚ ዝኣምሰለ ባይቶ ክተእንግዱ ምኽኣልኩም ሓበን ይኹንኩም። Thank you ብዘይ መጠን። ሓንቲ ቁሩብ ከዕልለኩም፣ ኣብ ከባቢ 74 ተሰሊፈ ኢለ ኣብ ሓይሊ 610 ዝበሃል ሳልሕ ኣቡበከር ዝመርሓ ከላዕላይ ነይረ። እዎ ሽዑ ቁሩብ ኣንቢብና፣ ናይ ማኦ ሴቱንግ እታ ቀያሕ መፅሓፍ ኣንቢብና ገለገለ ኢና ተሰሊፍና ማለት እዩ። ሕጂ ነቲ ሰውራ ዝነበረና ግምት ትፅቢት ላዕሊ እዩ። ኩሎም ምሁራት፣ ኩሉ ክፈልጡ ዝኽእሉ ዝፈልጡ እዚታት እዩ ነይሩ ትፅቢታት። ግን ከምኡ ኮይኑ ኣይረኸብናዮን። ከምኡ ክኸውን ክንግምት እውን ጌጋ እዩ ነይሩ። ሕጂ ኣኼባታት ክኸውን ከሎ በቲ ንቕሓትና፣ በቲ ዝረኣየና፣ በቲ ተመክሮና እንዳገለፅና ልቦም ኣጥፊና ኣለዉ። ሳላሕ ኣቡበከር ናይ ብሓቂ ኣብዚ ቀረባ ግዜ ብሞት ተፈልዩ፣ ተራኺበ ኣይፈልጥን እየ። ነዊሕ፣ ኣብ ሕርኮኽ ዝበሃል ዓዲ ንዓሞ ዝወደይ ጸጋ ኢሉ ካብቶም ወታደራት ሱዳን ነይሮም ሲ ንዓዋት ዝሰዓቡ እዩ ገሊጹለይ። ስማዕ ኢሉኒ፣ እዞም ተጋደልቲ ክትምህሮም፣ ተማሂርካ ክትምህሮም፣ ክተፍልጦም እዩ ዘለካ። ንሶም ክምህሩኻ ዘለዎ ከዓ ነገር ኣሎ ኢሉ ታሪኹ ይነግረኒ። ታሪኽ ናይ ደቁ ይነግረኒ። ታሪኽ ናይ ካልኦት ተጋደልቲ ቅድመይ ዝነበሩ እውን ይነግረኒ። ብእውነት ሓቀ ኩሉ ግዜ ይዝክሮ። ሕጂ እንታይ እዩ እቲ ኣብ መንጎ ዓበይትን ንኣሽቱን ኣብ መንጎ እዚ ብዙሕ ተመክሮ ዘይፀንሖ ደራኺ ኩነታትን እቲ ኣብቲ ቃልሲ ዝፀንሐ እሞ ንኩሉ ነገራት ኣመዛዚኑ ክርዳእ ዝኽእልን ኣብ ሓደ ምርዳእ ክመፁ ይክእሉ እዮም። ኣብ ሓደ እዋን ምምራሕ መሪሕነት ክበሃል ከሎ ተፈጥሮ ክኸውን ይኽእል እዩ። ምስታፍ እዩ። ተሳቲፍካ ኢኻ ትውንኖ፣ ተሳቲፍካ ኢኻ ትረኽቦ። እሞ መንእሰያት ሕጂ እውን እታ ፅባሕ ናይ ፅባሕ ኤርትራ ናትኩም እያ። እታ ፅባሕ ናይ ፅባሕ ኤርትራ ትመርሕዋ ናትኩም እያ። ንሕና ተጋጊና ዲና? ኣበርኪትና ዲና? እቲ ናትና ኣበርክቶ ሓሊፉ እዩ። ግን it is an investment፣ ናይ ህይወት ኢንቨስትመንት እዩ ንዓና እዚ ቃልሲ እዚ። ስእልና ክንድርብዮ ንደሊ ኢና ክሳብ ሞትና ክንህሉ ኢና ከዓ ክሳብ እታ ትካል ኢና ነገር። ስለዚ ጥሮታ ውፁ ኣልግሱ ገለ መለልካ ዝበሃል ዘረባ no, we have a lot of investment። ኣካልና ዝጎደልና ብዙሓት ኢና። ናይቶም ስውኣት ሕድሪ ኣብ እዝንና ዝሰማዕና ብዙሓት ኢና። No, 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 no፣ ኣይነልግስን ኢና። ምሳኻትኩም ጌርና ግን ክንቃለስ ኢና። ሕድሪ ኣለና። ኦኬ። ሕጂ ኣብ መወዳእታ ግን እንታይ እዩ፣ እንድሕር ኤክስኪዩዝ ደሊኻ ብዙሕ ነገር ኢኻ ትፈጥር። ንኣብነት ኣፈርክቡ እንድዩ ንጉየ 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 ትብል። ኣብ ዓንተቦ ገሊፀ ነይረ። ኣብ ኤርትራ መዓት ኣፈርክቡታት ኣጋጢሙና እዩ። እዚ ዘይበሃል ኣፈርክቡታት ግን ነቲ ሃገራዊ ኣፈርክቡ ኣይተዳለናሉ። ከይተዳለናሉ ስለ ንፀንሕ ዘለና እዩ ኣፈርክቡ ዝኸውን ዘሎ። ንዳሎ ነርና ተንኸውን ኣፈርክቡ ኣይምኾንን። ስለዚ እቲ ብኣፈርክቡ ዝፍጠር ሃታ ሃታ ናይ ብሓቂ ሃሳይ ንድሕሪት እዩ ዝመለስ፣ ንቅድሚት ኣይኮነን ዝኸይድ ዘሎ። ብኻልእ እቲ ህዝባዊ ፖለቲካዊ ውድብ ካልእ ነገር እዩ። ህዝባዊ ምንቅስቃስ፣ ህዝባዊ ምልዓዓል ግን ቅሉዕ እዩ፣ ናይ ህዝቢ እዩ። ብባህርያቱ ከዓ ብዙሕነት ዝሓዘ እዩ፣ ብዙሕነት ዘጠቓልል እዩ። ሓደ ዓይነት ኣገባብ ኣካይዳ ክኸውን ኣይክእልን እዩ። ሓደ ዓይነት ታሽሙ ክኸውን ኣይክእልን እዩ። ግን ኣብ ኤርትራዊ ሃገራዊ ጉዳይ ክንሰማማዕ ክንክእል ኣለና። ናይ ግድን እዩ ክንሰማማዕ፣ ብሓንሳብ ኮይና ክንቃለስ ኣለና ማለት እዩ። እቲ ኣሎ ዝበሃል ጌጋታት ንሕና ከም ጌጋታት ንሪኦ ነቕርብ ኣለና። ጌጋ እንድሕር ዘይኮይኑ ክቐርበልና ኣለዎ። ጌጋ ኣይኮነን። ጌጋ እንድሕር ኮይኑ ግን ክእረም ክኽእል ኣለዎ። ነቲ ጌጋ ምክልኻል ንባዕሉ ግዜ ምጥፋእ እዩ፣ ምብኻን እዩ። ንጌጋ ክትከላኸል ክትብል ተሕልፎ ግዜ ምብኻን እዩ፣ ናይ ግዜ ምብኻን እዩ። ስለዚ እቲ ጌጋ ክእረም፣ ብኣግኡ ክእረም ክኽእል ኣለዎ፣ ብኣግኡ። እሞ ካልእ እዚ ጸለመ፣ ኦፍ ኮርስ እቲ ጸለመ ካብ ብዙሕ እንዲ ዝመጽእ፣ ገለ ተፈሊጥካ ገለ ከይተፈለጠካ፣ ግን ንዝቃወመካ ወይ ፍሉይ ኣረኣእያ ዘለዎ ጥቅም ምባል ጸለሎ ኖርም ወይ ልሙድ ኮይኑ ኣሎ ኣብቲ ናትና ናይ ተቃውሞ ቃልሲ። ሕጂ ኣብ ተቃውሞ እንድሕር ተቃዊምካ እንታይ እዩ እቲ ሽምካ? ህግደፍ። ህግደፍ ከ እንታይ እዩ ዝብል? ዘሰይ ወያኔ ሓሙሻይ መስረ ገለ መለ ጥቅን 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 የብለካ። ሕጂ እንታይ እዩ ዓሻ ዝፈነዎ እንታይ ሽሙ ለባም ኣይመልሶን ዝበሃል ከምዚ ዝኣምሰለ ጌጋታት ክፍኖ ከሎ ብኣግኡ እንተዘይኣሪምናዮ ብቐሊሉ ካህስየና ዓብዪ ማህሰይቲ ክወርድ እዩ። ስለዚ ኣብ ክንዲ ንጌጋኻ ክትከላኸል ኢልካ ምፅዓር፣ ንጌጋኻ ክትእርም ኢልካ ሓበን ምልባስ ኣፀቢቑ ይሓይሽ፣ ኣፀቢቑ ከዓ ይበልፅ። ስለዚ ንሕና እንታይ ኢና ንብል ዘለና? ጠለባት ነቕርብ ኣለና። ኣብ ቃልሲ እውን ከሳትፈና ዝኽእል ነገራት ንሰርሕ ኣለና። ብሓባር ኮይና ንስራሕ እሞ እዚ ክሳብ ሕጂ ብዙሕ ስኢሉ ታሽሙ ቃላት ኣሎ እንብሎ እንደጋግሞ። ንስመር፣ ንጠርነፍ፣ ወዘን ውድባት እዚኣተን ሰሚረን ኢልካ ናይ ዓወት ኣዋጃት ምእዋጅ፣ መደረታት ምስማዕ። እዚ ኣብቲ ዝሓለፈ ኣገባብ ኣቀላልሳና ዝውቱር ባህሊ እዩ ኮይኑ ዘሎ እሞኒ፣ እቲ ሕጂ እቲ ዓብዪ ስእሊ ክንሪኦ ዘለና እንታይ እዩ? ኩሎም ሃገራዊ ሓይልታት ንኤርትራ ከድሕኑ እምነት ዘለዎም ከም ኤርትራውያን ሕድሪ ጀጋኑ ዝተቐበሉ ሓይልታት ብጥሙር ሓደ ሃገራዊ ሓይሊ ነዚ ደመኛ ዝኾነ ኣጽናቲ ዝኾነ ስርዓት ክንስዕር ሓደ ፕላትፎርም ክፍጠር ኣለዎ፣ ሓደ ሮድማፕ ክፍጠር ኣለዎ። ስለዚ ናብዚ ኢና ኣብ ንኣሽቱ ደቀቕቲ ጉዳያት ግዜ ብዙሕ እንተዘየጥፋና ጽቡቕ እዩ። መዓልቲ እንደገና እቲ ከም ህዝባዊ ምልዓል እዚ ሕጂ ዘሎ ባይቶ ይኣክል ርግጽ ኣቢልና ይኸይዱ። ንሓሙሽተ ሽዱሽተ ዓመት ክንቃለሱ ዝጸናሕና ርግጽ ኣቢልና ይኸይዱ ከም ዘለና ኣንቲ እውን ገሊጽና ኢና ንጽሑፋት ዘቕረብናሉ። ግን ስቲል ሕጂ እውን ሓላፍነት ስለ ዘለና ንዓ ደኣ ትጋገ ኢኻ ዘለኻ ኢና ንብል ዘለና እምበር ከምቲ ንሱ ዝገበሩና ኢልና ኣብ ሕነ ክንፈዲ ኣይተበገስናን። I think ኣብ ሃገራዊ ጉዳይ ከዓ ከምኡ ይኸውን ዘሎ። ጽን ኢልኩም ዝሰማዕኹምኒ የቐንየል። ክወርድ ኣለኒ። ኦኬ፣ ታንክ ዩ። ስማዕ ኩሉ ተስፋ ገብር። ስማዕ ኣለኹ ዶ ክቡራት ተኸታተልትና? ማይክ ከይትርብሸኩም ብትሕትና ክሓትት። የቐንየልና ኣጋይሽና። ሕጂ እውን ደጊመ ብሽመይ ሕድሪ ጀጋኑ ሓይሊ መንእሰይ ከምኡ እውን ኣመሓደርቲ ሕድሪ ጀጋኑናን ኩሎም ተኸታተልትናን ኣጋይሽና ወይዘሮ ገነት ገብረ ከምኡ እውን ኣቶ ጸጋይ ነጋሽ ከምኡ እውን ክቡር ጋሻና ኣቶ መኮነን ኣብርሃ የቐንየልና። ሕጂ እውን ደጊመ ዕድመ ሕድሪ ጀጋኑና ኣኽቢርኩም ንናይ ህዝባዊ ማዕበል ዝሕቆን ዘሎ ኣብዚ እዋን እዚ ንጉዳይ ሃገርናን ህዝብናን ፍቓደኛታት ኮንኩም ኣብ ሕድሪ ጀጋኑና ህዝባዊ ርክባትን ሰሚናራትን ከተካይዱ ፍቓደኛታት ምዃንኩም እንዳመስገንኩ ብሽም ኩሉ ኣመሓደርቲ ሕድሪ ጀጋኑና የቐንየልና። I hope እውን ነቲ ንኸዶ ዘለና ቃልስን ጉዕዞን ህዝባዊን ሓባራውን መስዋእትን ረብሓን ስለ ዝኾነ ኣብ ቀጻሊ መገዲ ክንራኸብ ክቡራት ኣጋይሽ ሕጂ እውን ደጊመ ነቲ ንናይ ሎሚ ዝቐረበኩም ዕድመ ኣኽቢርኩም ኣብ ቀጻሊ ዕድመ ናይ ህዝቢ ከም ገዛ ሕድሪ ጀጋኑና እውን ኣብዚ መኣዲ ባይቶ ገዛና ክትህልዉ ብትሕትና እንዳሓተትኩ ደጊመ እውን ከም ኣመሓዳሪ ሞደሬተር ናይ ሕድሪ ጀጋኑና ኣብዚ ትኸድዎ ዘለኹም ዓወትን ኣሳልጦን ጥዕናን ኣብ ምጉንጻፍ ቃልስን ህይወትን ትኸድዎ ዘለኹም ብሽም ኩሎም ኣመሓደርቲ ሕድሪ ጀጋኑ ይምነየልኩም። ክቡራት ኣጋይሽ የቐንየልና። ኣብ ሪጋ ዘለኹም ነቲ መድረኽ ናይ ለበዋን ርእይቶን ማዕዳን ናይ 7 ደቂቕ ዕድል ተጠቂምና ንብድሕርና ዘለዉ ዕድል እንዳሃብና ክንከይድ ኣብኡ ከለዉ ብትሕትና ሓትት። I think ኩልና ቀይሕ ዘለና ክንልዕሎ ስማዕ ተሎ ኣርክብ ኣለኻ፣ ብድሕሪኡ ጎፋር፣ ከምኡ ኢልኩም ክትቅጽሉ፣ እታ መድረኽ ናይ ርእይቶን ለበዋን ንኣጋይሽና፣ ንወይዘሮ ገነት፣ ከምኡ እውን ንኣቶ መኮነን፣ ከምኡ እውን ነቦና ኣቶ ጸጋይ ፍየሩ ሃቡለይ ብሽም ገዛ ሕድሪ ጀጋኑና፣ ነቲ ንኸዶ ዘለና ህዝባዊ ማዕበል ናይ ይኣክል መድረኽ ዕዉት ኮይኑ ኣብ ኤርትራ ጨፍሊቑና ንጸንሐ ልዕሊ 29 ዓመት፣ ነዚ ህዝቢ በብዘለዎ ወገን ግዱስ ኮይኑ ሃገራዊ ሓላፍነት ወይ ሃገራዊ ጉዳይ ንኹልና ማለት እዩ። ንኹሉ ኤርትራዊ ዜጋ ዝምልከት፣ ከምኡ እውን ኣጋይሽና ሎሚ የቐንየልና። ኣብ ቀጻሊ ክንራኸብ ክትረኽቡና እታ ማዕጾ ከም ናይ ሎሚ ክትከፍቱልና ጥራሕ ኢና ንሓትት። ታንኪዩ። ከም ገዛ ሕድሪ ጀጋኑ። ኣብ ሪጋ ዘለኹም ኣርክብ ኣለኻ፣ ከምኡ እውን ሓርነት ኣለኻ ተዘይተጋግየ፣ ከምኡ ኢልና ንቐጽል። ታንኪዩ። ኣነ እውን የቐንየለይ ኣጋይሽና ሎሚ። ኣይ ሆፕ ኣብ ቀጻሊ ብናይ ሎሚ ከም ናይ ሎሚ ፍልይ ብዝበለ እውን ነዚ ኣሜሪካውያን ኣብ ኣሜሪካ ዘለኹም ኤርትራውያን ዝቐረብኩሞ ናይ ለንቅነ ሰሙናት ኣዴና ፎዝያ ሓሽም እውን ምሳና ኣላ፣ ትከታተል ኣላ። እንታይ እዩ ሕቶ ህዝብን ርእይቶ ህዝብን? ታንኪዩ ኣሜሪካን።